ኣራዊት መሮር ሓብሩ መቓብር ጅግና ንገሩ ጎላጉል ኣኽራን ሰጊሩ ዝወደቐላ ብኽብሩ ቦታ ዘክሩ። ሕራይ ኣነ ተስፋስላሴ መንግስ በያን ይበሃል። ሓው ንመብራህቱ መንግስ በያን ናይ ገድሊ ሽሙ፣ ዕንድኩር ናይ ቅድሚ ሜዳ ሽሙ እውን መደናገሪ ይበሃል ነይሩ። ሕጂ መብራህቱ ብ74 ወርሒ 10 ከባቢ ንሜዳ ተሰሊፉ። ቅድሚ ምስላፉ ግን መብራህቱ ኣዝዩ ውዑይ፣ ምስ ኩሉ ፈቃር፣ ተዋዛያይ፣ ተጨራቓይ፣ ሰሓቓይ ነይሩ። መብራህቱ ኣዝዩ ካብቶም ብትብዓት ክድፈሩ እውን ዘይክእሉ እዩ ነይሩ። ብምግናን ዘይኮነስ ብትብዓት ክድፈሩ ዘይክእሉ እዩ ነይሩ። ኣዝዩ ፍቱው ዝኾነ ተፃዋታይ እዩ ነይሩ። ንሜዳ ምስ ወፀ እውን ንሕና ሸውዓተ ኣሕዋት ኢና፣ ሻውዓይና መብራህቱ ማለት እዩ። እሱ ንሜዳ ምስ ወፀ ኣብ 82 ኣብ ሮራ ሓባብ ተሰዊኡ። ተፈታዊ እዩ መብራህቱ። ብዓዲ ንፋስ እዩ ዓብዩ። ብዓዲ ንፋስ ተወሊዱ፣ ብዓዲ ንፋስ ዓብዩ። ምስ መሳትኡ ከዓኒ፣ ምስ ስድርኡ ኹን ምስ መሳትኡ ከዓ ብፍቕርን ብፀወታን ጥራይ እዩ ዓብዩ። ምናልባት ብንእስነቱ ግን ቀልጢፉ ስለ ዝወፀ ንሜዳ፣ እንተ 15 ዓመት እዩ ንሜዳ ወፂኡ መብራህቱ። ምኽንያቱ ምስቲ እሱ ዝወፆ፣ ኣዝዩ ፍቱው፣ ኣዝዩ ሓላይ ኣላይ ሰብ፣ ሕያዋይ እዩ ነይሩ። ብዝያዳ ግን ብምፅዋት እዩ፣ ተፃዋታይ፣ ተዋዛያይ እዩ ነይሩ፣ ተጫራቓይ እዩ ነይሩ መብራህቱ። እቲ ዝያዳ ክፍልጦ ዝኽእል ቅድሚ ሜዳ ምውፅኡ ኣነ ተጫራቓይ፣ ተፃዋታይ፣ ተዋዛያይ እዩ ነይሩ። ምስ ሰብ ሓወይ ሓፍተይ እናበለ ዝኸይድ እዩ ነይሩ። መብራህቱ ኣዝዩ ለዋህ ከም ዝነበረ ኣነ ይፈልጥ። ኣቦይ እኳ ዳርጋ ሸዓ እዩ መይቱ፣ ቅድሚ ናፅነት እዩ መይቱ። ኣደይ ዳርጋ ቁሩብ ኣርኪባትሉ፣ ኣየርክበትሉን እውን። ምኽንያቱ እቲ ናፅነት ጥራይ ኣርኪባ እምበር ናቱ ናይቲ መስዋእቲ ዕለት ዳርጋ ስታይ ኣይኮነትሉን። መብራህቱ ግን ልክዕ ተሰዊኡ መስዋእቱ ምስ ሰማዕና ኣዚና ተሓጒስና ኢና። ኣነ ሕጂ ብዝያዳ ክሕጎስ ዝኸኣልኩ ምኽንያቱስ መብራህቱ ኣይወለደን። ክወልድ ሓደ ሰብ ብውላዱ ክትሕጎስ ኣዝዩ ጽቡቕ እዩ። ግን ወሊዱ፣ እንታይ ወሊዱ? ሃገር ወሊዱ። ካብ ሃገር ንላዕሊ ከዓኒ ምናልባት ሳልፈር ትብል መጸውዒት ሽም ኮድ ኣላቶ ምስ ተባህለ እሞ እታ ሳልፈር እውን ስጋዕ ሕጂ ትጽዋዕ ከም ዘላ ስለ ዝፈለጥኩ ልክዕ ከምቲ ዝዓበየ ውላዱ ሓሲበ ይነብር ወይ ከዓ ሓሲብና ንነብር ኣለና ስድራ ቤት። ግን ብሕጉሳት መስዋእቲ ሓውናሲ ኣዚና ተሓጉሽናን ተሓቢንናን ንነብር ኣለና ንሕና። ምኽንያቱ ሓደ ሰብ ሓውኻ ብጽቡቕ ታሪኽ ተተሪኹሉ ክትሰምዕ ከለኻ ኣዝዩ ሓበን እዩ። ምኽንያቱ ሓደ ወዲ ሰብ ደኣ ንሜዳ እንድሕር ወፂኡ ወይ ከዓ ናብ ሰውራ እንድሕር ወፂኡ እኮ ንክስዋእ እዩ ዝወፅእ እምበር ንክኣቱ እውን ዝወፅእ ኣይኮነን። ምኽንያቱ ግን እቲ መስዋእቲ ብጅግንነት እሞ ብዓቢ ታሪኽ ምስውኡ ግን ንሕና ኣዚና ሕቡናት ኢና። ሽዑ እውን ኣዚና ተሓጒስና ኢና። ብዛዕባ ስዋእ ክንገር ከሎ ምናልባት ኣብቲ ስድራ ቤት ዳርጋ ምስቶም ኣሕዋት ህስይ ዝበልና ኢና። እቶም ደቂ ሓወቦታት ኮኑ ገለ ኮኑ ኩሉ እቲ ዝወፈረስ ዳርጋ ኣይኣተወን። ግን ሃገር ስለ ዝረኸብና እሞ እዚ ታሪኽ እዚ ከዓ ስለ ዝሰማዕና ኣዚና ተሓጒስና ንነብር ኣለና ንሕና። ሃገር ብሰብ እያ ትነብር። ሰብ ካይከፈልካ ሃገር ኣይትረክብን ኢኻ። እሶም ስለ ዝተኸፍሉ እዚ ረኺብና። ነዚ እሶም ዝረኸብዎ እውን እዚ ዳሕራይ ወለዶ ዋላ እቶም ምስኦም ዝነበሩን ዘለውን ነዚ እናመርሑ ስጋብ ሕጂ ዝጸንሑ ዘለዉ በቶም ቀዳሞት ኣሰር ተኸቲሎም ንውሕስነት ሃገሮም ምክልኻሎም እውን ኣዝዩ ሓበን እዩ። ምኽንያቱ መስዋእቲ ማለት ሲ ከም ሽሙ መስዋእቲ እዩ። እዚ ከዓ ክኸውን ዝኸኣለ ኩሉ እቲ መንእሰይ ወፊሩ ንሃገሩን ንህዝቡን ብሓልዮትኒ ብሓድነትኒ ብምትሕግጋዝኒ እንተዘይቃለስ እዛ ሃገር እዚ ምናልባት ሎሚ ኣይምተጸውዐትን ነይራ ከም ኤርትራ። ሕጂ ከዓ ናቶም መስዋእቲ ተኪኦም ዝዳሕራይ ወለዶ እውን ናብ ምክልኻል ሃገር ወፊሩ ነዚ ኩሉ ቅያታትን ስርሒታትን ዝሰርሕ ዘሎ እቲ ኣሰር ናቶምኒ እቲ ሕላገት ናቶምኒ ጥራሕ እዩ። እሶም እንተዘይገድፍዎ እዚ ሕላገት እዚ ዋላ ሓንቲ እውን እዚ ዳሕራይ ክፈፅሞ እኽእል ዶ ኣይክእልን ናይ ሕቶ ምልክት ምኾነ ነይሩ። ምኽንያቱ ኣሰር ናይቶም ኣቦታትን ኣሕዋትን ኣሓትን ኣሰሮም ስለ ዝሰዓበ ጥራሕ እዩ። ምኽንያቱ ንሳቶም ነዚ ሃገር ዓብዪ ትምህርትን ዓብዪ ኣበርክቶን ገይሮም ዝሓለፉ እዮም። እቶም ዘለዉ እውን ልክዕ ከምኦም ማለት እዩ። እዛ ሃገር እዚኣ ከምዚ ክንብሎ ዝፀናሕና፣ ምኽንያቱ ብዝኾነ ኣጋጣሚ ኣይኮነትን መፅያ። ህይወት ሰብ ከፊላ እያ መፅያ። ነዛ ህይወት ሰብ ከፊላ ዝመፀት ከዓኒ ኣብ ውሽጢ ዘሎ እኳ ብኣካል ብግብሪ ህይወቱን እናኸፈለ ዓፅሙን እናኸስከሰ ይነብር ኣሎ። ምናልባት ኣብ ደገ ዘለዉ በብዓቕሙ ነዛ ሃገር እዚኣ ብልዑል ኣበርክቶ እናረኣየ ክኸይድ ብጣዕሚ ናተይ ለበዋ እዩ። ብዝያዳ ግን ሃገር ሒዝካ ጥራይ ኢኻ ክብረት እትረክብ። ሃገር ዘይብሉ ሃገር የብሉ። ምኽንያቱ ሓደ ወዲ ሰብ ኣብ ስደት ዝነብር ይትረፍ ዶ ብህይወት ሲ ብሞት እውን እናሃገሩ እዩ ዝመፅእ። እዛ ሃገር እዚኣ እንድሕር ዘይሃልያ ግን ክትህሉ ስለ ዘይትኽእል እሳ ከዓኒ መን ክቃለሰላን መን ክሕዛን መን ክሕይባን ዝኽእል እቲ ዘሎ ወለዶ እዩ። ዝነኣሰ ዝዓበየ፣ እቲ ዝዓበየ እናመሃረ፣ እቲ ዝነኣሰ ከዓ እናተማሃረ ነቲ ሃገር ሓልዩ ኣብቲ ትበፅሖ ከብፅሓ ክኽእል ኣለዎ። ኣነ ዋላ ሓንቲ እኳ ለበዋ ዝብሎ የብለይኒ። ብሓቂ ግን ከመስግኖም ዝኽእል፣ ምኽንያቱ ምናልባት ሽም ምጥቃስ ከም ክስታይ ክኾኖ ይኽእል። ተወልደ መንግስ፣ ኣነ ኣብ ደገ ኣብ ኣንጎላ እየ ዝነብር። ታሪኽ ሓወይ፣ ምኽንያቱ ኣነ ብውላዱ ይፅበ ነይረ። ሓደ ሰብ ካብ ውላድ እንድሕር ዘይረኸበ ታሪኽ ክሰምዕ ምስ ከኣልኩ ግን ዋላ ስጋዕ ንዕኡ ብገፁ ዝርእዮ እውን ኣዝየ ኣዝየ ተሓጉሸ እሞ የቐንየለይ። ንዕኡን ንመቓልስቱን ንዓኻትኩም እዩ። ንኤፍሬም ግደ ከዓ ከምዚ ጌርካ መፂኻ እስኻ ነዚ ኩሉ እዚ ማስ ሚድያ ተዘርጊሑ ናብ ኩሉ ክወፍር ብምኽኣልኩም ብጣዕሚ ካብ ዓቐን ንላዕሊ ምስ ሙሉእ ስድራ ቤት፣ ክንዲ ሙሉእ ስድራ ቤት ኮይነ እየ ዘመስግን ዘለኹ። ብጣዕሚ የመስግን፣ የቐንየለይ። ክብረት ሃብኩም። ኣራዊት መሮር ሓብሩ መቓብር ጅግና ንገሩ፣ ጎላጉል ኣኽራን ሰጊሩ ዝወደቐላ ብኽብሩ ቦታ ዘክሩ። ሓራም ዝሰገኖ ሃገርና ሓብራ ኣሰር እቲ ጅግና፣ ካብ ሽያኽ ማይ ክንክሰቲ ሓሊፉ ደኾን ብለይቲ እምብሩባ ታሕቲ። ብረሩ፣ ብረሩ፣ ኣሞራ ሰማይ ብረሩ፣ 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 ቅያቲ ጅግና ንገሩ፣ ታሪኽ ዘርዝሩ። ሰላም ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ። ናይ ሎሚ ትሕዝቶና ብዕንድኩር ወይ ብሳልፈር ኣብ ዝፍለጥ ስዉእ ተጋዳላይ መብራህቱ መንግስ ዕንድኩር ከተኩር እዩ። ዕንድኩር ሓደ ካብቶም ህዝባዊ ግንባር ዘፍረየቶም በላሕቲ መራሕቲ ኲናት ዝነበረን ኣብ 1974 ዓመተ ምህረት ተሰሊፉ ኣብ ሻድሻይ ወራር ኣብ 1982 ኣብ ሮባ ሓባብ ኣርሃጸት ኣብ እትበሃል ቦታ ዝተሰውአን እዩ። ብኹላቶም መጋድልቱ ኸኣ ካብ መጠን ንላዕሊ ኣዝዩ ፍቱው መራሒ ዝነበረን እዩ። ብዛዕባ እዚ መራሒ ሓይሊ እንከሎ ዝተሰውአ ጅግና ድማ ኢና ዝበዝሕ ክፋል ናይ ሎሚ ትሕዝቶና ናብኡ ከተኩር። ንስለ ምክትታልኩም ኣዚና እናመስገና፣ ነዚ ትሕዝቶና እዚ ሼር፣ ላይክን ሳብስክራይብን ክትገብርዎ ንላቦ። ንኺድ በሉ ናብ ትሕዝቶና። ሰናይ ምክትታል። ብረሩ፣ ብረሩ፣ ኣሞራ ሰማይ ብረሩ፣ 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 ቅያቲ ጅግና ንገሩ፣ ታሪኽ ዘርዝሩ። ኣብ ብርጌድ 51 ቦጦሎኒ 1 ቀዳመይቲ ሓይሊ መራሒ ሓይሊ ዝነበረ ስዉእ መብራህቱ መንግስ ዕንድኩር ኮድ ስሙ ሳልፈር እዩ። ኣብታ ሳልፈር እትበሃል ኣብ ጸጋማይ ግንባር ናቕፋ እትርከብ ሓያሎ ጥምጥም ኲናት ይደራገም ስለ ዝነበረ ድማ እዩ ኮድ ስሙ ሳልፈር ዝበሃል ዝነበረ። ሎሚ ኸኣ ክቡራትን ክቡራንን ተኸታተልትና ዝበዝሕ ትሕዝቶና ከምቲ ዝበልናዮ ኣብዚ ፍቱው ዝነበረ መራሒ ኲናት መራሒ ሓይሊ ከተኩር እዩ። ኣብ 1974 ዓመተ ምህረት ተሰሊፉ ኣብ 1982 ድሕሪ ናይ 8 ዓመታት ገድሉ ኣብ ሮራ ሓባብ ኣርሃጸት ኣብ እትበሃል ከባቢ ብጅግንነት ኣብ ሻድሻይ ወራር ተሰዊኡ። ኣብታ ንሱ ዝመርሓ ዝነበረ ሓይሉ ኣብ ሳልሰይቲ ጋንታ ኣብ ሳልሰይቲ መስርዕ ኣብ መስርዕ ብረይን ተመዲባ ምስኡ ትጋደል ዝነበረት ጓል ሓብቱ ተጋዳሊት ሳህሉ ወልደ ትንሳኤ ጸጋይ ብዛዕባኡ ትገልጾ ኣለዋ። ኣራይ ኣነ ድሕሪ ባይታይ እንድሕር ኮይኑ ኣብ ዓዲ ንፋስ ዞባ ማእኸል ተወሊደ። ኣብ ትምህርቲ ደረጃ ዝበጻሕኩሉ ዕድመ ኸዓ ስጋዕ ሳልሳይ ክፍሊ ብዓዲ ንፋስ ተማሂረ ማለት እዩ። ብድሕሪኡ ምስቲ ዕግርግር ናይ 75 ዝነበረሉ ዓድታት ምንዳድ ከዓ ካብ ነፍሲ ወከፍ ዓዲ ዓዲ ንፋስ ስለ ዝነደደ ካብኡ ሃዲምና ነስመራ መጺና ማለት እዩ። ስጋዕ ሓምሻይ ክፍሊ ተማሂረ። ብድሕሪኡ ምስቲ ናይ ዓፋን ዝነበረ ኩነታት ኣይጠዓመን ኣብ ዓዲ ንፋስ ምቕማጥ ሃዲምና ንድርፎ ወሪድና ማለት እዩ። ካብ ድርፎ ምስተን ናይ ሓፋሽ ውድባት ምስተን ናይ ዋህታት ተወዲበ ን2 ዓመት ሰሪሐ። ድሕሪ 2 ዓመት 79 ወርሒ 11 ናብ ነቲ ሓደረ ንሃገራዊ ስምዒት በቲ ናይ ሓፋሽ ውድባት ኩነታት ዝነበረ ህዝባዊ ግንባር ጽቡቅ ገይረ ስለ ዝፈልጦ ጉቦይ ክፍጽም ሜዳ 79 ወርሒ 11 ሜዳ ተሰሊፈ። መደበር ታዕሊም ኣብ ዓራብ 6 ወርሒ ድሕሪ ምዕላም ከዓ ኣብ ብሪጌድ 51 ቦጦሎኒ 1 ሓይሊ 11 ሳልሰይቲ ጋንታ ሳልሰይቲ መስርዕ መስርዕ ብሬን በጺሓትኒ ማለት እዩ። ሜዳ ኤርትራ ብጣዕሚ ከምቲ ደኣምነሉ ጽቡቕ ጸኒሕኒ። ብጽቡቕ እውን ታዕሊምና ወዲና ምስ ተመደብና ሓይልታት ብጽቡቕ ተቐቢሎምና። ሓይሊ 11 መራሕ ሓይለይ መብራህቱ መንግስ፣ መራሕ ጋንታይ ገሬ ወዲ ስኞራ ንብሎ፣ ካልኣዩ ክፍላይ ሳቡ ቀቢጽ ንብሎ ወታደራዊ መራሕ ጋንታ ጸኒሖም። ንመራሕ መስርዐይ ገሬ ድበሃል ጸኒሕኒ፣ ሽም ኣቦኡ እኳ ክዝክሮ ይክእል እየ። ብጣዕሚ ጽቡቕ ኣቀባብላ ተቐቢሎምኒ። ደቂ ጋንታይ በዓል ተወልደ መንግስ፣ በዓል ድርብ ወዲ ዓላ፣ በዓል ሃብተ ማርያም ተስፋዝጊ፣ በዓል ጭኩን፣ በዓል ምሕረት ጠይብ፣ በዓል ረጋሽ፣ በዓል ኮረሪ፣ በዓል ኤደን፣ በዓል ሰላማዊት፣ በዓል መብራህቶም እዚ ኮማንዶ ተሰውኤ ወዲ ጋንታና እዩ ነይሩ። መስርዕ ብሬን መስርዕ ኮለይ ማለት እዩ። በዓል ቀሺ ኤፍሬም ንብሎ ሓኪም ጋንታና፣ በዓል ብርሃነ ማንጁስ፣ በዓል ወዲ በራኽያ ከዓዮ፣ በዓል ጓል ማማ፣ በቃ ጋንታናስ ኩሎም እንደይ ደሞ ክዝክረልካዮ ብዙሓት ነይሮም። ካብኦም ብዙሓት ተሰዊኦም እንዳኣተና እውን ውሕዳት ኢና ዘለና። በዓል ተኽለ ማንጁስ ህልዋት እዮም እዚኦም ስዋኣት። ክፅብፅበልካ ክዝክሮም ትኽእል፣ ክፅብፅብ ተደሊኻ ክፅብፅቦም ክእል እየ። ምናልባት ኣብቲ ካብ መራሒ መስርዕ ክሳብ መራሒ ሓይሊ ነጊርክኒ ኣለኹ እሞ፣ ገለገለ ክጠቂስክዮ ዘለኹ እስከ ዝርዝር ክሳብ እታ ብርጌድኩም ዝነበረት ክትነግርኒ። እሺ፣ ሓራይ መራሕ ቦጦሎኒና፣ ወታደራዊ መራሕ ቦጦሎኒ፣ ወዲ ጊለይ፣ ኮሚሽነር ከዓ ሓድሽ ኤፍሬም ይህልው ማለት እዩ። ወዲ ጊለይ ስው እዩ። መራሕ ብርጌድና ብርሃነ ፀሃየ ወዲ ፀሃየን ዓሊ ብርሂን፣ ስዋ ዓሊ ብርሂን እዮም ነይሮም መራሕ ብርጌድና። 80 ወርሒ 6 ኣብ ብርጌድ 51 ምስ ኣተኹ ስጋዕ ግንባር ጊንዳዕ ድሕሪ ፈንቅል ኣብ ተዋጋኢ ሰራዊት እየ። ካብ ግንባር ጊንዳዕ ናይ ጥንሲ ኩነታት ስለ ዘጋጠመና 6 ወርሒ ጥንሲ ሒዘ ኣብኣ፣ ካብኣ ንድሕሪት ን17 ተመሊሰ። ስጋዕ እዛ ህይወት እዛ ዕለት እዚኣ ግን ኣብ ተዋጋኢ ሰራዊት እየ ምግዳል የሕሊፈ እየ። ክሳብ 90 ማለት እዩ። ስጋዕ 90። ሕጂ ናይ ፈለማ ኩናት ተሳተፍኩላ ኣነ ልክዕ ካብ እቲ ድፋዕ ዝሰራሕናዮ ናይ 2 ዓመት ሻዱሽተ ወራር ንምድላው ኣብ በዓል ሮሮት ዝነበረ ኣብ በዓል ሓርጠጠ ጸላኢ ብሳልሳይ ግንባር ንውሽጢ ናቕፋ ገጹ በዓል ማይ ምዖ ገጹ ስለ ዝኸደ ከርክብ ዝኽእል ሰብ ክጎይ ኣለዎ ተባሂሉ እቲ ዘርክብ ኣርኪቡ፣ እቲ ቀስ ኢሉ ዝኸይድ ከኣ ዝባን ናቕፋ ወጺና፣ ተኺልና ናብ ሓሙኽሽቲ ኢና ኣቲና። ኣብ ሓሙኽሽቲ ሕጂ ኣነ ልክዕ ኣብታ ኲናት ኣይኣተናን፣ ብዙሓት ተሪፍና፣ ኣትሪፎምና። ኣብ ሓሙኽሽቲ ተሳቲፎም እቶም ናህና ኣሃዱ ማለት እዩ። ካብ ሓሙኽሽቲ ንሳልፈር ምስ ደየብና ግን ኣቲና ኣብቲ ውግእ ተሳቲፍና። መጀመርያ ኣነ ኲናት ዝረኣኹላ ልክዕ ኣብ ሰለኸሌቶ፣ ኣብ ሳልፈር ሻድሻይ ወራር ተዋጊኤ ማለት እዩ። ጸብጻብ እቲ ጅግና ኣቕርቡ፣ ተዃሉ ናብ ስንገሩ። ጎኒ ጎንኹም ክጓዓዝ፣ ፈቖዶ ገደል ሰጊሩ፣ ኲናት ምሕዳሩ። ሻድሻይ ወራር ብናይ ጸላኢ፣ ናይ ሽዑ ጸላኢ ህዝቢ ኤርትራን ህዝባዊ ግንባርን ዝነበረ ስርዓት ደርግ ናይ ኢትዮጵያ ወፍሪ ቀይሕ ኮኾብ ተባሂሉ እዩ ዝጽዋዕ። እዚ ዳርጋ ን4 ኣዋርሕ መመላእታ ካብ መፋርቕ ለካቲት 1982 ዓመተ ምህረት ጀሚሩ ክሳብ መፋርቕ ሰነ 1982 ዝተኻየደ ኣዝዩ ገዚፍ ወራር፣ ንተጋደልቲ ህዝባዊ ግንባር ንብምሉኦም ምድምሳስ፣ ምቕታል፣ ምምራኽን ምቑሳልን ብዝብል ንሓዋሩ ንውድብ ህዝባዊ ግንባር ከም ውድብ ንምሕኻኹን እዩ ተኻይዱ። ኣብቲ እዋን እቲ ጠቕላላ ብዝሒ ተጋደልቲ ህዝባዊ ግንባር ካብ 13,000 ዝበዝሕ ኣይነበረን። ፍርቂ ካብዚኦም ተጋደልቲ ድማ ኣብ ሻድሻይ ወራር ብምስዋእን ብምቑሳልን ነቲ ናይ 4 ኣዋርሕ ዕረፍቲ ዘይብሉ መጠነ ሰፊሕ ወራር ኣፍሺሎም ጥራሕ ዘይኮነ፣ ንጸላኢ ዓሰርተታት ኣሽሓት ሰራዊቱ ኣብ ሰፊሕ ከባቢታት ሳሕል ከም ዝሞቱ፣ ካልኦት ዓሰርተታት ኣሽሓት ሰራዊት መግዛእቲ ስርዓት ደርግ ድማ ኣደዳ መቑሰልትን ምሩኻትን ከም ዝኾኑ ገይርዎም እዩ ተጋዳላይ ህዝባዊ ግንባር። ተጋዳሊት ሳህሉ ወልደትንሳኤ እውን ኣብዚ ሻድሻይ ወራር ተሳቲፋ ነይራ እያ። ተዘክሮኣ ብዛዕባ እቲ ምረት ናይቲ ወራር ክትገልጽ እንከላ፣ ንገለ ውሑድ ካብቲ ፍጻመታት ትዝክር። ምረት ናይ ሻድሻይ ወራር ብጣዕሚ መሪር እዩ። ምናልባት ግን እንታይ ጠቒምና፣ 2 ዓመት ሻድሻይ ወራር ከምዚ እዩ፣ ሻድሻይ ወራር ከምዚ እዩ፣ ዓለም ባዕላ እውን ተናውጾ ስለ ዝነበረት፣ ንሕና ተዳሊና ኣለና። መንፈስናሲ ዝመጸ ምጻእ ክንስዕሮ ምዃንና ኢና። እቲ ቅሩብነት ጌርና፣ ነቲ ቀመም ጋዝ ተባሂሉ ብፈሓም ብዓለባ ገይሩ ክንሰፍን ንውዕል ነርና ማለት እዩ። ንገጽና ነቲ ጋዝ ክንሽፍኖ ዝኽእል። ብድሕሪኡ እቲ ወራር ምስ መጸ ብደለና ዓቕሚ በዲህና ኢና። ዋላ ሓንቲ ጸገም ዘጋጠመና ኣይነበረን። ደብዳብ ሕሱም ደብዳብ በዓል ሳልፈር ዝነበረ ደብዳብሲ ዋላ እቲ እምኒ ንባዕሉስ ናብ ሓሙኽሽቲ እዩ ተቐይሩ። መጸግዒ ክኾነካ ኢልካ ኩዒትካዮ ከናለ ንባዕሉ ደሮነ ካብ ከድሕነካ ዘይክእል ኩነታት እዩ። ናህና ናንዳ ሰለስተ ወዲ ግምጃ ኣቦ ኣብ ሳልፈር እታ ዓባይ እምኒ ምስ ተሃርመት ሙሉእ ነብሱ ጸቒጣቶ ምስ ዕጥቁ ኣብኡ ተጸቒጡ። እምኒ ጌርካ ነቲ ሬሳ ክትኽውለሉ ዘይትኽእል ኩነታት ስለ ዝነበረ፣ ምሳና ውዕል፣ ምሳና ሓድር። ዕጥቁ ክንስዕሮ ኢና ንኽእል፣ ዋላ ህይወት ኮነ ትሕን፣ ዓቢ እምኒ እዩ ጸቒጥዎ። ስለዚ እቲ ህይወቱ ሓሊፉ? ተሰዊኡ እቲ እምኒ እዩ ጸቒጥዎ። ምስ ዕጥቁ ስለ ዝጸቐጦ ወዲ ግምጃ ይበሃል፣ ወዲ ክርያ ይኸውን። ከነውጽኦስ ኣይከኣልናን፣ ኣብኡ ገዲፍናዮ። ብድሕሪኡ፣ ድሕሪ ኩነታት እንታይ እዩ ተገይሩ? ምናልባት ቦታ ስለ ዝቐየርና ንሕና፣ ክገልጾ ኣይክእልን እየ። ትርእይዎ ነይርኩም ግን? ርኢናዮ ተጸቒጡ፣ እቲ እምኒ ግን ዓቢ እምኒ ዋላ ሓንቲ ክንገብሮ ኣይንኽእልን። ከዲንዎ እዩ። ጸቒጥዎ እዩ። እቲ ነብሱ ብገለ ነገር ትርእዮ፣ እቲ ዕጥቂ፣ እቲ ኣካላቱ። ስጋዕ ክንደይ ግንሲ ሰብ ብጻይካ፣ እቲ መትከል ስለ ዝኾነ ግን ንገብሮ ነገር ዋላ ሓደ ኣይነበረን። ከቢድ እዩ ነይሩ ሻድሻይ ወራር፣ ብጣዕሚ ከቢድ። ቅሩብነት ስለ ዝነበረና ግን ኣይጸገመናን። ንኸነፍሽሎሲ 3 ወርሒ ኢና ተዋጊእና። ምግቢ ነበረን። ምናልባት 51 እንታይ ሓገዝ ነይሩና፣ ደንደን ጀርዲን ስለ ዝነበረና ካውሎ ኣብሲልና ብገረወኛ መጽእ። ምስቲ መርወይ ገለ ሓዊሽካ ትበልዖ ከም ትፍታሕ ተባሂሉ። ኣብዚኣ እንታይ ትዝከረኒ፣ ወዲ መንግስቲ ገብረ መብራህቲ ማለት እዩ። ወዲ ዓንዲ ኬል ስልሳ ኣርባዕተ ኢልዎስ ትዕደል ኢኻ ትመቕለልካ ትነርወይ። ሕጂ ብርክ ትብሎ ጓል ሓይልና ነይራስ ሕጽር ኢላ። ብርክ ትዝክራ ዲኻ ትወልደ? ሕጂ ወዲ መንግስቲ ኢልዎ። ወዲ ዓንታት ኢልዎ። ገለስ ክዛረቦ ከም ዝኽእል ስክፍታ ገይሩ። ረኣየና እሞ ኣነን ዕንሽንሲ ብርክን ከመይ ጌርና ማዕረ ንዕደል ኢልዎ። ድሓን ወዲ ዓንታት ሕዝ እሞ ክንሪኦ ኢና። ሕጂ ምስ ተዓደልና እንታይ ገይሩ? ንእንዳ ምግብና እንዳ ቦጦሎኒ ሰዲዱ ማርገሪን ነይራ። ማርገሪን ኣምጺኡ ነታ ሓምሊ ካውሎን ካብ ደንደን ዝመጸት ነታ ኖርወይ ናኺሱ ዘይቲ ሓዊሱ ሂብዎ። በሊዑ ማይ ምስ ሰተየ ወዲ ዓንድኪኤል ብሓንቲ ኢዱ ንመብራህቱ ንላዕሊ ሓፍ ኣቢሉ። ወዲ መንግስቲ ሞስ ምሳኻ እዩ። ከብደይ ጸጊበ ሕጂ ማይ ምስ ሰተየ። መን ከማኻ ምሰሎ እንተለካ ገለ ነገር ዝተሰሚዑ እታ እንዳ ደሓን ክንጸግብ እንዲና። ካብ ሳርፈት እንዳ ስጋ ኣትያ። ካብ ሳርፈት ንየማን ማለት እዩ። እንዳ ስጋ ምስ ኣተና ሸሞንተ መዓልቲ ሃጂምና። ኣርባዕተ ዘንኸይድ ኣብ ትሕቴና እዩ ሃጂምና፣ ዘድልየና ክዳውንትናን ዕጥቅናን ሒዝና ንመጽእ። ኣብኣ መን ተሰዊኡና? ብርሃነ ማንጁስ ዝብልዎ፣ ዝፈትዎ መንእሰይ እዩ፣ ሽዑ ትዕመት እዩ። ጸጋይ ድራር ተሰዊኡና ኣብ እንዳ ስጋ። እቲ ኩነታት ግን ሽዑ ግመ ስለ ዝነበረ፣ ናይ በዓል እንዳ ስጋ ከኣ ከምዚ ናይ በዓል ሮራ ኣእማን እዩ። ዋላ ሽዑ ከማን ዲሳኪልና ኣለና ባዕላ። ኣቲ ውሽምኦም ከይገብሮ ንዕለ ክንሕዘክን፣ ንዕለ ምሳና ሕሸክን፣ ምስ ኣብዮታዊት ሕሸክን እናተባሃልና ኢና ሽዑ ንዋጋእ ንብል። ከቢድ እዩ ነይሩ፣ ክትገልጾ ዘይትኽእል። ካብ እንዳ ስጋ ነበርሃ ጸገም መጽእ። ሕጂ ንድሕሪት ክመልሰካ፣ በዓል ሳልፈር ዕንድኩር እንታይ ይገብር ነይሩ? ነዛ ክሹኽ፣ ነዚ ከምቲ ዓንዶም ዘለካ በዝን በዝን ኣስራ። ከም ዘይትሕለፍ ነዚ ቡምባ ሸውዓተ ሸሞንተ ናብኡ ይድርብዮ። እዚቱ ስጋዕ ዝሕመ ቡምባ ትድርቢ። ኣብዛ ጋንታ እዚኣ ክድርቢ እንድሕር ጽሒፉ፣ እታ ጋንታ ኣብታ ሓንቲ መስርዕ ልክዕ ከምዛ ናይ ኩዕሶ ትቆላለበላ፣ ነታ ሓይሊ እናተቆላለበ እዩ ዘመሓድር። ደፋር እዩ። ሃገራውነቱ ላዕሊ እዩ። ክገብር በሃላይ እዩ። ትዕቢት ኣይነበሮን። ንተጋደልቲ ዘይድህል፣ ንነገራት ኣፍኲሱ ሪኡ። ጋደል ጥራይ እንታይ ቀሊል እንዳለ፣ ደሓን ደሓን ከምዚኣ ግብር ኣቢልና እንታይ ጸገም ኣላታ በሃላይ። ኣነ ስጋዕ እታ ዕድመይ ዝረኣኽዎ ንመብራህቱ ኣንጸርጺሩ ተጋደልቲ ከናሹ፣ ኣንጸርጺሩ ምስ ተጋደልቲ ክቋየቕ ኣይረኣኹን። ብድሕሪኡ ካብ እንዳ ስጋ ናበይ ንኸይድ? ንኣርሃጸት ንኸይድ። ሙሉእ ለይቲ ክንከይድ ሓዲርና። ኣብ መገዲ እንታይ ተዋሂብና? እዘን ነርወይ ተዋሂብና። ኣብዛ ጉድ ጎና ከምዚኣ ጌርና ሕጂ ናብታ ነጸላና ጥቕልልቲ ኣእቲናዮ። ናይ በላዕናዮ ንኣርሃጸት ምስ ኣተና ከቢድ ውግእ ኣጋጢሙና። ከቢድ። ካባና ንጸጋም እንዳ ክልተ በዓል ወልደኣብ ነይሮም ማለት እዩ። 12 ሸነኾም ነይራ በዓል ወዲ ጎይታይ። በዓል ወዲ ጎይታይ ምሳና እዮም ነይሮም። ካብኦም ሓይልና ነይራ። ሕጂ ሓይልና ከምዚ እናዓረና ክላስ እንደገና ከእትው ኢሎም ከኣ ዝክር ተወልደ በዓል ኣንጀሎ ዝነበርዎ በዓል ጨንገር እትው ኢሎም ኣብ ቃልዕ ስለ ዝነበሩ ሃርሞም ንዖም ጽቡቅ ገይሮም። ዕንድኩር ናብኦም ገጹ ኪድ ምስ በለ በዛ ዓይና እዚኣ ኣትያ በዚኣ ወጽያ። ኣነ ከም ሰብ ሕጂ እንተ ይገልጸልካ ብጣዕሚ ሕማቅ ሰሚዕኒ። መብራህቱ ካሕትራ ትዝክርዎ እዩ። ሙሉእ ስሙ መጀመርያ መን እዩ ዝበሃል? መብራህቱ መንግስት ከንቲባ በያነ ይበሃል። ኣዲኡ ኸኣ ርግበ ሃብተማርያም ትበሃል። ሳጉኡ ዕንድኩር እዩ። ዕንድኩር እዩ ሳጉኡ። ንምንታይ እዩ ዕንድኩር እዩ? ሓጺር እዩ። ደቂቕ እዩ። ሓጺር እዩ። ኣብ ጠባይ ከም ዝትብልዮ ዘለኺ፣ ኣብቲ ሃገራውነቱን ጅግንነቱን ከ? እንታይ ኢኻ እሞ፣ እታ መወዳእታ ናይ ገድልናስ ጅግና ጥራይ እዩ፣ ልዕሊ መግለጺ የለን። ልዕሊ መግለጺ ስለ ዘሎ ካብ ጅግና ንላዕሊ ክንገልጾ ኣይንኽእልን ኢና። ንሱ ምስ ተሰውአ እቲ ኣርሃጸት፣ እታ ሓይሉ እንታይ ኢላ ትኸውን? ሓይሊ ብምልእታ ሽዑ፣ ብፍላይ እታ ኣፉ ሃህ ኢለ ዝተዛረበ በረቐ ተስፋይ። ድሕሪ ወዲ መንግስት ምግዳል ኮንቶ ነገር እዩ። ሕጂ ክፍላይ መራሒ ጋንታና ክፍላይ ጠቢጹ ነይሩ። እንታይ እዩ ከምኡ ኢልካ ዘረባ? ስለምንታይ ከምኡ ዓይነት ትዛረብ? ጅግና እንተኸደ ጅግና እንድዩ ዝመጽእ። ድሕሪ ወዲ መንግስት ምግዳል ዝኾንቶ ነገር እዩ። ኣይጋደልን ኢሉስ በቃ ነታ ብረቱ ምስታይ ገይርዋ። ዋ፣ ጌጋ። ከምኡ ክንብል የብልናን። ጅግና ሓሊፉ እዩ። ወዲ መንግስት ንኹልና እንዲ ተንኪፍና ዋላ ንውድብ እዩ ከይዱ ክስዓብ ክሳራ። እዚ ናቱ ሕድሪ ከኣ ክንገብር ኣለና እምበር ስለምንታይ ከምዚ ንገብር ተባሂሉ ወዲ ኣመሪካ ኮሚሽነር ሓይል ነይሩ። ዝኾነ እቲ ዝስምዖ ተዛሪቡ እውን ንዕላማ ስለ ዝኾነ ቀጺልና ተዋሂበና። ብሓይሊ ግን ናይ ወዲ መንግስት መስዋእቲ ነታ ሓይሊ 11 መንፈስና ኣዳኺሙና። ድሕሪኡ እቲ ወራር ተወዲኡ መራሒ ሓይልና መን እዩ መጺኡና ድሕሪኡ ኣይዝክሮን። ኮታስ እቲ መንፈስናስ ብጣዕሚ ሕማቕ ይሰምዕና ብዛዕባ መብራህቱ። መብራህቱስ ኩሉ እዩ። ኣቦ እዩ፣ ሓው እዩ። ከም ተራ እምበር ከም ሓላፊ ከማን ንሕና ብዙሕ ክሳይ ኣይንፈልጦን ኢና። ምክንያቱ ሕውስ እዩ። ሕውስ ኣብ ነቐፌታ ክትነቅፍ ከለኻ ንነገራት ኣኽቢድካ ክትሪኦ ከም ዘይብልካ ክሳይ ትገብር። ኖ፣ ኖ፣ ደሓን ከምዚ እንታይ ጸገም ኣለዎ? ምግዳል እዩ እቲ ዕላማና ክንረዳዳእ ኣለና። ህይወትና ወፊና እንዳ ተጋደልናሲ ከም ብጾት ከም ኣሕዋት ክንተሓቋቆፍ ጥራይ ዘለና ደሓን ደሓን ከምዚኣ ጌርና ንብጾም። ንተጋደልቲ ከየጓጠጠ ምልካዊ ዘረባ ከይተዛረበ ነዚ ሃገርሲ በጃ ሓሊፍና ጅግና እዩ። ፍጹም ሃገራዊ ወኒ ዘለዎ እዩ። ፍዑይ መብራህቱ መብራህቱ መዓስ ተሰሊፉ? ናይ መዓስ ተጋዳላይ? መብራህቱ ስጋዕ ሰሊፉ መስለካ፣ 1994 ተሰሊፉ። መብራህቱ ቅድሚ ምስላፉ ራብዓይ ክፍሊ በጺሑ ትምህርቲ እንዳተማህረ ጋራጅ ይሰርሕ ነይሩ። እሱን ብሽግለትኡን፣ እሱን ንእስነቱን፣ እሱን ጽሬቱን። ናይቲ ገዛ፣ ካብቲ ገዛ እንዳ መንግስቲ ኮኾብ መብራህቱ ነይሩ። መብራህቱ ፍሉይ እዩ። ኣይጽጉመን እዩ ኩሉ ነገር ናብ ኩሲ ድሪ። ተባዕ እዩ ኩሉ እንደ መቸም በቃ ከይዱ። ኣነ መብራህቱሲ ከም ኩሉ ተጋዳላይ እንተሰዊኡ ኣጋኒንካ ክስታይ ትገብሮ ናሃለ ከም መንእሰይ መጠን ጥርቀፍቀፍ ኢሉ ዋይ ወለደ ኣየፍቀረ። ሽዑ እቲ ማሕበራዊ ሕቶስ ተፈቲሑ ዛመድ ነይሩ እዩ ሰብ። መብራህቱ ግን ዋላ ሓንቲ ኣነ ደይ ምውላዱ ጥራይ ትስምዓኒ እምበር ከም ኩሉ ሰብ ተሰዊኡ እንታይ ዋላ ሓንቲ። ግን ወዲ መንግስቲ ኣቦ እዩ፣ ሓው እዩ፣ ኩሉ ነገር እዩ። በቃ ሽዑ ነብስና ግፍፍ ኢሉና ምስ ተሰወረ። ውይ ከምዚ ከሎ ድዩ ክንስዋእ እናወፅና ኮና ናይ ነብስና ሲ ኩሉ መብራህቱ ተሰዊኡ እንታይ ደኣ ክንከውን ኢና ሓይልና ኢልናስ ከምዚ ዲኻ ከይድሃካ ካብዚ ገዛ ድን ትብል። ካባይ ጀሚርካ ኣነ ነብሰይ ክነቕፋ ሽዑ ሕማቕ ይሰመኒ። ራስ ጥራይ ኮይነ ከምዚ ውፃእቲ ዓይነት ቀሪፅ ክፍላይ ኪዲ ኪዲ ሓሽፈት እዚኣ ኣብፅሕያ ክሳብ እምቢ ክብሎ ክዋጋእ ነይሩ ድል ኢለ ከይደ። ሕማቕ እዩ ተሰሚዕኒ መብራህቱ። ወዲ መንግስቲ ጅግና እዩ። በቃ እንድዒ እንዳ ኣነ እቲ ቦምባ ክድርቦ ከሎ እቲ ጸኒሑ እቲ ከመይ ከም ሽላ ሳይ ዝገብር። ብጣዕሚ ሓያል እዩ እንድዒ ዓይነት። ዝኾነ ሰብ እኳ ዝብክ የለን፣ በዓል መብራህቱ እምበር ዝብክ የለን፣ በጃ ዓይነት። ዋ። እኛ ነሲ ብጣዕሚ ጅግና እዩ። መብራህቱ ደኣ እሞ እንታይ ኢኻ ክትገልጾ ትኽእል ደኣ? ዋ! እንዴ፣ ከብደይ እኳ ደይ። ኣነ እንዴት ርስዓኒ ንወዲ ዓንዲ፣ ወዲ ዓንዲ ከል ምስ በልዐስ ከምዚ ገይሩ ምስ ኣልዓሎ። በቃ፣ ካለከ ጨካን እንዲ ደፈራ ቁጽርጽር ኢሉ በቃ፣ ዋ፣ ኣጆኹም ጥራይ ክንዕወት ኢና፣ እንታይ ሓለፋ እዩ እንዳኣሎ። ንሕና ከማን 51 ሲ ጀርዲን ስለ ዝነበረ ካብቲ ካልእ ውድብ ተጋዳላይ ስፍሪ ይበልና ዕድል ነይርና። ሓምሊ ብሲልና ኢና ገረወኛና ነይሩ ወይ ገርና ምድፋዕ ነእትዎ ነይርና። ምስ መብራህቱ ገሊጽካ ይውዳእን እዩ እንተኾነ ግን ታሪኽ እንዲ ዝነብር ብጽቡቕ ታሪኽ ተገሊጹ፣ ብጽቡቕ ተሰዊኡ። ነቲ ውድብ እኳ ዓቢ ክሳራ እዩ ነይሩ፣ ዓቢ ክሳራ በቃ መዓት ትጽቢት እዩ ነይሩ። በዓል መብራህቱ ሲ ካብቶም ዝጽበይዎም ሓለፍቲ ኮይኖም ነቲ ውድብ ከገልግልዎ ዝኽእሉ ሰብ እዩ ነይሩ። ሰሚዕዎም እዩ፣ ዋላ በዓል ዓሊ፣ በዓል ሪም፣ በዓል ወዲ ፀሃይ፣ ወዲ መንግስቲ፣ ዋ። እንታይ ደኣ እሞ ከምኦም ካይከፈልካ ከመይ ደኣ ትምጻእ? መብራህቱ ጅግና እዩ። ኣብቲ ሓጸሮ ጎላጉል ዓጻሚ ቦታ ናይ ሃርያ፣ ብጃብጾቱ ክሓልፍ ክስዋ ከሎ ብኽብሪ መሬት መስክሪ። ብረሪ፣ ብረሪ፣ ርግቢ ሰማይ ብረሪ። ብረሪ፣ ብረሪ፣ እያቲ ጀግና ንገሪ፣ ታሪኽ ዘርዝሪ። ተጋዳሊት ሳህሉ ንባዕላ ን10 ዓመታት ካብ ድፋዕ ከይወረደት፣ ካብ 1980 ዓመተ ምህረት ክሳብ 1990 ኣብ ተዋጋኢ ሰራዊት እያ ነይራ። ኣድናቖታ ብዛዕባ ስዉእ መብራህቱ መንግስ ዕንድኩር ግን መግለጺ እያ ትስእነሉ። እቲ ዝገርም፣ ከም ኣጋጣሚ ወይ ኮንሲደንስ ክበሃል ዝከኣል ሓንቲ ፍጻመ ኸኣ ትዝክር። ብመንቀራቕሮ ናይ ድፋዕ እናወጸን ብዓይኑ ኣጨምቲሉ ንጸላእቱ ናይ ምክትታል ስርሑ ስለ ዝወሰዶ፣ ከምኡ ክገብር እንከሎ ሳህሉ ትሪኦ። ሳህሉ ድማ፣ "ዕንድኩር፣ ከምዚ እናገበርካ እንከለኻስ፣ ጸላኢ ጥይት በዛ ዓይንኻ እንተ እትይልካስ እንታይ ክትከውን ኢኻ?" በለቶም። ዝኾነ ድማ ነጊርዋ። ከምታ ዝበለታ ኸኣ ካልእ ግዜ ኾነ። ዕንድኩር ተሰዊኡ። ነዛ ዘረባ እዚኣ ኩሉ ግዜ ከም ዘይትርስዓ እያ እትዛረብ ተጋዳሊት ሳህሉ። ኣብ ሳልፈርስ እንታይ ኢለ ሲ፣ ከምቲ ወዲ ብንጃስ ከምዚ ኢሉ እንዳ ሰለስተ ንሕናስ ከምዚ እምኒ ጸቒጦ ገለ ምሽ ኢለካ። ከምዚ እያ እንታ ኸዓ። እቲ ሓመድሲ ከምዚ ናይ ጥሕኒ ፊኖ ዝብልካ ኣሎ ልክዕ ከምኡ እዩ። ሕጂ እቲ እምኒ ከማን ካብ ገለ ኣምጺእኻ ኢኻ መታ ጸባብ ኢኻ። ብኸምዚኣ ኢኻ ትትኩስ፣ ብኸምዚኣ ኢኻ። ብታ ዓይንኻስ ሙሉእ ክልተ ዓይንኻ ይትኩስ፣ ከምዚኣ ጌርካ ትትኩስ። ሕጂ ከምኡ ኢና ንኸሽር ገና እስከ ተኣለይ ንኸሽር። ኣታ መብራህቱ ኢለ፣ ዝሕል ኢለ ነይረ፣ ተወልዳ ገጸካ ኸ። ዋ። ሕጂስ ሓንቲ ዓይንኻ ብኣ ተትሃርመካ ዓይንኻ ስታይ ምገበርካ ኢለ፣ እስካ እያ ተጣዕሰኒ፣ ዋ። እንታይ ዝገበርኩ መስለካ ሳራ? ኣይሰንበደ ንሱ። ጨካን። በዚ ዓይነይ ተትሃርመኒ፣ ነዛ ጉምባይ ፍትሓ ብለ ቀለቤታ ከምዚኣ ገይረ፣ ናብ ዋጋ ጸይረ ምኸድኩ፣ ናብቲ ጥቓ ምስ ቀረብኩ፣ ሽዑ ክልቲኣ ሓንሳእ ምስ ናብ ክሳዳ ሃርመኒ። ኣብ ርሃጸት ዓይኒ በዚ ታሪም በዚ ምስ ወጸሲ፣ እዛ ዘረባ እዚ እንታይ ክገብርሲ ተዛሪበዮ? ከምዚ ነቲ መሓራይ ብኡ ከሎ ዝበልኩ ኮይኑ ዝሰምዐኒ። ብጣዕሚ እየ ክሕርቕ ስለ ምስጋዕ ሕጂ፣ እንታይ ክገብር ከምኡ ኢለ ተዛሪበ ኣነስ፣ ተኣፊስ፣ ተዛራቢት ኮነ ኣይኮንኩን፣ ከመይ ኢለ ከምኣ ኢላ ብሎ ኢላስ፣ ብጣዕሚ ሓርቕ። ከም ዝመስለኒ፣ ድኩር ወይ መብራህቲ እሱ ናይ ቀረባ ቤተሰብ እዩ። እወ፣ ቤተሰብ እዩ። ቤተሰብ እዩ። ብጣዕሚ። ሕጂ ሽዑ ናይ ቀረባ ቤተሰብ እዩ፣ ይኣልየኪ እውን ነይሩ፣ ብዕድመ እውን ካባኺ ዕብይ ኢሉ እዩ፣ ተመክሮ እውን ጸኒሕዎ፣ ምኽንያቱ ክስዋእ ከሎ ናይ 8 ዓመት ተመክሮ ነይርዎ ማለት እዩ። እወ። 74 ተሰሊፉ፣ 82 ተሰዊኡ፣ እወ። ናይ 8 ዓመት ተመክሮ ኣለዎ። ተጋዳላይ ናይ ህዝባዊ ሓይልታት እዩ ነይሩ ማለት እዩ። እወ፣ እቲ ስምዒት ብድሕሪኡ ከመይ ኮነ ሰብ? እዋ፣ ኮይነ፣ ምሽ ኣለካ፣ ብዙሕ ርእዩ፣ ስውኣት ርኢና፣ ካልኣይ ግዜ ናብ ሃጸት ከማን ተመሊስና ሲ፣ ኣብታ ምስ ኣተና ናብ ሃጸት ገጽናስ፣ ከም ተኣሊኻ ጸኒሓቶ ከምዚ ናይ ኮረሾ ስዋስ ምስ ሰተየስ፣ ዕግርግር ግርግር ግርግር ኣቢሉ። ሕጂ እቲ ናይ ካልኣይ ጋንታ ገጅፍ፣ መድፋዕ ጅብሪል። ሰጊድ ድዩ ተሸፍ? ዕንድኩር ዝባል ሽሙ ስዋእ፣ ሽጉጥ። ግደፍ፣ ግደፍ እናልኩ ከለኹስ፣ እዚኣ ተኣስወጢ። ስዋእ ኣስኪርዎ እቲ ተኣሊኹ ዝጸንሐ። ሕጂ እቲ ናይ ካልኣይ ጋንታ መራሒ ጋንታ ምስ ተሰውአ፣ ርሻን ዓዲ ሰብሎ ብዋ። ካልኣይ ጋንታ፣ ውይ! ኮፍ ኢላ፣ ታንክ ተተኳስ። ዋ፣ ኖ፣ ኖ፣ ድሕሪ፣ ተፈልጥታ ነገር። ድሕሪ ክርስቶስ ክንደይ ንጋደል ትብለኒ፣ ልክዕ ከምታ ናይ ዕንድኩር። እሱ እውን ጅግና እዩ፣ ንፉዕ እዩ። ንዕኦም ድሕሪ ቅድሚኦም ኣሕሊፍካ ንባዕሉ ወዲ ዓንዲ ክእሲ፣ ጸላኢስ ዝስንጥቐካ ኮይኑ ይስምዓካ እዩ። እቲ መንፈሶም፣ እቲ ተወፋይነቶም። ሕጂ ከም ኣምሰለት እዋ፣ እዛ ዘረባስ ካልኣይ ግዜ ከኣ ተዳጊማ ኢልና ብዙሕ እቶም መስዋእቲ ሲ፣ ሸለጋት ናይ ባዕሎም ኩስኩስ ጌርናዮ፣ ሓንጎልናስ ከም ቅቡል ጌርናስ፣ ንሕና እውን ንጀሃረሉ ኣተባህላ እንተዘይተዛሪብና ሲ፣ ተቢዕና፣ ትቢዕና። ዋ፣ ከይትንጋደል ኢና ወጺና፣ ከም ሰብ ጅግና ከምኡ ጌርካ ሓልፍ ሕማቕ ስለ ዝስምዓካ እምበር፣ ዋ፣ ሕድሪ እንድዩ፣ ክንትግብር ጥራይ እዩ ዘለና ኢልና ሲ፣ ዋ፣ ልክዕ ኣስና ተንኩስታ እያ ኣቲና። መንፈስናስ ደምጽኣና ዕላማ ገጥ ክንብል ጥራይ እዩ ዘለና ኢልና፣ ድኸፈ ከኣ ሰላሕታ ኣጋጢምና፣ ካብኡ ንላዕሊ ከቢድ እንድዩ። ነገራስ እዚ ከምዚ እዩ ነይሩ ማለት እዩ። ብረሪ፣ ብረሪ፣ ርግቢ ሰማይ ብረሪ፣ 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 እያቲ ጀግና ንገሪ፣ ታሪኽ ዘርግሒ። ብረሪ፣ ብረሪ፣ ርግቢ ሰማይ ብረሪ። ብረሪ፣ ብረሪ፣ እያቲ ጀግና ንገሪ፣ ታሪኽ ዘርዝሪ። ተጋዳላይ ተወልደ መንግስ እውን ሓደ ካብ ፍሉጣት ተጋደልቲ ብርጌድ 51 ዝነበረን ክሳብ መራሒ ጋንታ ዝበጽሐን ኣብ ፈለማ 1990 ከኣ ሓንቲ እግሩ ኣብ ኲናት ተቖሪጻ ዝሰንከለን እዩ። ንሱ እውን ስዉእ መብራህቱ መንግስ ዕንድኩር መራሒ ሓይሊ እዩ ነይሩ። ንትብዓት፣ ጽፈት መሪሕነት፣ ተወፋይነትን ዕንድኩር ገሊጹ ኣይጸግቦን እዩ። ዕንድኩር፣ ኣብ ቀዳማይ ነጊረዮ፣ ካብኡ ናብኡ ኩሉ ተጋዳላይ እኳ ንፉዕ እንተኾነሲ፣ ፍልይ ደብሎ ነገር ኣለዎ ዕንድኩር። ኣቦ እዩ፣ ሓላይ እዩ፣ ኣወሃሃዲ እዩ፣ ኣከፋፋሊ እዩ። ንሽግርሲ ኣቕሊሉ እዩ ዝሪኣ። ዋላ ምግቢ ንእሽተይ መጺኣትካስ የከፋፍለካ፣ ይምድበልካ፣ ይሕንጽጸልካ፣ ይሓልየልካ። መራሒ ይኹን ንሱስ ምስ ዋርድያ ደሃዩ ክፈልጥ ዝኽእል ሰብ እዩ። ሳሉ ኣኳ እዩ ሕጂ። ሳሉ መጀመርታ ምስ መጸትና ኣነ እየ ጸኒሐያ። ዕንድኩር ምስ ተሰውአ እንታይ ክስምዓ እዩ ኢልና ነርና ኢና። ሓቂ ዘረባ ትሓይሽ ይስምዓካ እዩ። ከም ልዕሊኣ ግን እቲ ካልእ ተጋዳላይ እዩ ተሰሚዕዎ ሽዑ። ንኣብነት በረቐ ተስፋይ ኣምጺኣትልካ ነይሮም ካልኦት። ድሕሪ ዕንድኩር ገድሊ የለን ኣብ ምባል በጺሖም። ምሒር እምነት እየ ዝነግረካ ኣለኹ። ዝኾነ ተጋዳላይ ግን ነንሕድሕዱ እንዳተረዳድአ ስለ ዝኸይድ፣ ቀጺልናስ በዓል ዕንድኩር ጀጋኑ ኣፍርዮም። ናታቶም እኳ እዩ። እቲ ንሕና ኢና ናቶም ሓድጊ። ንሕናስ በብጽፍሕና እውን መጺና እንዲና። ክሳዕ መጨረሽታ ከኣ ናጽነት ኣምጺና እንዲና። ኣይከዳዕና፣ ኣይጠለምና፣ ናታቶም ሕድሪ እዩ ከኣ ዘብጺሕና ንኹልና። ዕንድኩር እቲ ብልጭኡ እንታይ ይመስለካ? ምስ ቆልዓ ቆልዓ፣ ምስ ዓቢ ዓቢ፣ ኣብ ኣተኣላልዩ ምቕሉል፣ ሓላል፣ ለዋህ፣ ተዋጋኣይ፣ ሻድሻይ ወራር ክንዋጋእ ከለና፣ ኣብ እንዳ ጀማሂር ደፊአን ምስ መጻ፣ ኩጀት ኣላ ኣብኡ፣ ኣብ ኩሹኹ ቡምባታት መሊኡ፣ በታ ሓንቲ ጋንታ ተሪረን ስለ ዝነበራ፣ ምስታ ጋንታ ሓሊፉ ቡምባ ዝደርቢ ሰብኣይ እዩ። ማለትስ፣ ኩሉ ተጋዳላይ እድርቢ እኳ ተኾነስ፣ ተደራባቢ መልክዕ ኣለዎ እሱ ምባል። ሕጂ ማለትሲ፣ ንሳቶም ከፊልና እንዲና ኣፍርዮም እኳ እዮም። ስጋዕ እዚ ናጽነት እዚ እንዳተዋግአ ተበጂ ዝመፀ ተጋዳላይ ብናታቶም ዝፈረየ እዩ። ተጋዳላይ ኩሉ ግዜ እንዳፍረየ ዝኸይድ፣ ከምዚ ሓረስታይ እኽሊ እንዳፍረየ ዝኸይድ ኣፍርዮምና ፍረ ናቶም ኢና ንሕና ሕጂ ንዛረብ ዘለና። ከይዱ ሳህሉ ንባዕላ ከም ዝብለካ ዘለኹ ካብተን ኣለዋ ዝበሃላ ጀጋኑ ደቂ ኣንስትዮ እያ። ናታ ኣይኮነን ንዓ ድህባ ኣነ። ኩናት ዝጀመርኩሉ ኢልካዮ መሸታ እያ ጀሚራ። መጀመርታ ንእሽተይ ኩናት መሸታ ገለ ኢና ጀሚርና። ምስ ኣለኹ ኣነ ውሽጢ። ሳህሉ ጥራይ ኩናት ኣይኮነትን። ናይ ኣደነት መልክዕ ከኣ ኣለዋ። ናይ ሓልዮት ናይ ጋንታ ከኣ ኣለዋ። እስቲ እቲ ባህሪ እስከ ሕጂ ኣይተረፈን። ናይ ብሓቂ፣ ንዕንድኩር ክትገልጾ ከለኹ ኣነ፣ ንነብሰይ ልክዕ ከም ዝኾነ እንተተሓዘኒ ትእዘዝ እዩ ዝብለኒ። ክንገልጾም ከኣ ስለ ዘለና ኢና ንገልጾም ዘለና። መን ደኣ ክንገልጾም? ንሕና። ንሕና ኢና ንገልጾም። ንድኩር ኣምጺኻዮ። ናይ 83 ተጋዳላይ ዝተሰለፈ፣ ናይ 84 ንዕንድኩር ክገልጾ ኣይክእልን እዩ። ንሕና ስለ ዝጸናሕና ኢና ንገልጾም፣ እንዳተተኻኻእና ስለ ንኸይድ ነበርና። ስለዚ ዕንድኩር ኣነ እኳ ኣጋጣሚ፣ ምስቲ ንእሽተይ ምንባረይ ተወልደማንጅ እናተባሃልኩ ኦፕሬተር ናትዮ ኮይነ። ዝያዳ ካብ ናይ ሳሙስ ኣነ ቀሪበዮ ናብኡ ማለት እዩ። ኣብ ዝኾነ ድፋዕ ምስ እየ ዝኸይድ ነይረ። ስለዚ ክሳብ እቲ ሓይሊ ሞራላት ዝተተንከፈትሉ እዩ መስዋእቲ ናቱ። ሓይሉ እየ ዝብለካ ዘለኹ። ናይ በረቐ ተስፋይ ዓው በሃላይ እዩ። ኣው ስለ ዝብል እዩ። ወዲ ዓንዲ ኬል ሽዑ ተዛረቦ ክነግረካ ኣይክእልን እዩ። ወዲ ዓንዲ ኬል ክንዲ ገለ እዩ ዝኸውን። ከምዚ ዝብለካ ዘለኹ ሓፍ ኣቢሉ ከምዚ ገይሩ ከምዚ ኩዕሶ ይዘርግሕ እዩ። ወዲ ዓንዲ ኬል፣ ብሬን ብሓንቲ እዩ ከምዚ ገይሩ ዝዝርግሕ። እንታይ እዩ እምነት? እምነት ናታቶም እኳ እዩ ኣቐጺሉና። ምስ ተሰውኡ ኸዓ መሊሱ እንታይ ገይሩና መስለካ? የሕይሉና፣ ኣበርቲዑና። ምስ እንድኩር ንመርሓና ዝነበርና ኣብ ዝተፈላለየ፣ በብዝተፈላለየ ጸጋ ኣቲና። ስለምንታይ? ንሓደራ ዝያዳ መስዋእቲ ናቶም ኣሰኪሙና። ብሓቂ ሳህሉ ብዙሕ ነገር እያ ተዋጊኣ። ካብቲ ሓይልታቱ ናይ ወረደትን ነቲ ናይ ዕንድኩር ኣየጀጀዋን ኣቐጺልዋ መሊሱ። እዛ ትሪኣ ዘለኻ ተጋዳሊ ነብሰ ጾር ኮላ እያ ተዋጊኣ። ነብሰ ጾር ኮላ። እዚ ማንም ዝፈልጦ እዩ። ኣብተን ደቂ ሃብኣ ነበርና። ሕልናኣ እዩ። ሓደራ ብጾታ፣ ሓደራ ኣሕዋታ፣ ሓደራ ተጋደልቲ እዩ ዝብጽሕዋ። ብሓይሊ ሽዑ ጥንሳ ምስ በርትዐ እዩ ንውረድ ተባሂላ ከይዳ ነው። ሕጂ ታሪኽ ታሪኽ እዩ ኩሉ ግዜ። ታሪኽ ከኣኒ ንሕና ኢና ንትርኾ። ንሕና ብዓቕምና ዝፍቅደልና ማለት እዩ። እምበር ጀጋኑ ኣይነበሩናን ኣይኮነን። ነይሮም። ክልተ ጅግና ኣምጺኻ እውን በብልጫ ኣለዎም እቶም ጀጋኑ። ነናቶም በብልጫ። ናይ ዓንዲ ኩር ግን ፍልይ ደሊ። ዋላ ሓንቲ እኳ ኣበር ዘይትረኽበሉ። ዋላ ኣበር ዝበሃል። ግርጭ ኢለ ኣይርእየካ። ዋላ ኣኼባ ነቐፌታ፣ ሓያል ነቐፌታ ተኻይዱ፣ ኣተኣላልዩ፣ ኣደቅስ ከብላ። ንኽትጋደል የተባብዓካ፣ ንኽትጠሚ የተባብዓካ፣ ንኽትጸሚ የተባብዓካ። ክሓልፍ ምዃኑስ ክዛረብ ከሎስ ሓሊፉና ዝብል ኣብኡ ከሎ። ሕጂ እዚ ከምኣቶም ስለ ዝነበሩ ኸኣ እዩ እቲ ገድሊ ከኣ ናብዚ መደምደምታ በጺሕና። ሕጂ ንሪኦ ዘለና ናጽነት ከኣ ንስሕቐሉን ንዝትየሉን ንትርኸሉን በዓል ኤፍሬም ግደይ ከኣ ነዚ ታሪኽ እዚ ትፍትሽሉን ዘለኹም እዚኦም ስለ ዝተኸፈሉ እዮም። ስለዚ ኣነ ብዛዕባ ዓንድኩር ዋላ እኳ ኣኮኣ ክንስሃሉ እምበሪ ኣነ ልዕሊኣ ገልጾ፣ ልዕሊኣ በርከ ንዓይ ፍሉይ ካብ ኮይኑ ፍሉይ፣ ፍሉይ። ካብዛ እግሩ ኣነ ኣይፍለን ነይረ፣ እዛ ፒያስ ተሸኪሙ። እስከ ብሓንሳብ እስኻ እንድሕር ደኣ ኦፕሬተር ናቱ ነርካ ክስዋእ ከለኻ ምስኡ ኣለኻ ማለት እዩ። እዋ። ርዱእ ነገር እዩ። እስከ ኣብ ረሃጸት እያ እታ መስዋእቲ። ኣብ ረሃጸት። ኣብ ሻድሻይ ወራር ናይ 82። እዋ። ከመይ ከመይ እያ ነይራ ነይራ? ከመይ እያ? ንረሃጸት እንዲና ከይድና ሽዑ ብለይቲ፣ ብለይቲ፣ ለይቲ ኢና ንከይድ ሓዲርና። ኣጋጣሚ እቲ ታሪክ ክዛረብ ከለኹስ በይነይ ኣይኮንኩን፣ ሳሙ ምሳይ ስለ ዝነበረ ኣብቲ ጉዕዞ፣ ኣብቲ ኩናት ምሳይ እያ ነይራ። ሽዑ ትኽ ኢልና ምስ ኣተና ንላዕሊ ንረሃጸት ብምልእታ ክንቆጻጸራ እታ ጎቦ እዩ ተባሂሉ። ኣብ ፊደል በይና ኢና ኣቲና ከምዚ ጌርና ካራ ካራ ደላታ። ትውጋእ ሓዲርና ሰዓት 4 ብዙሓት እውን ተሰዊኦም እዮም። በዓል ዓብደል ዘማድ ዝበሃሉ፣ በዓል ኢዮብ ዝበሃሉ፣ በዓል ጓል ጠበቓ ዝበሃሉ ኣብኣ ጥራይ ተሰውኡና። ሽዑ ኣነ ጨንገር ኣጋጣሚ በዓል ቤታ እዩ ምሳሌ። ተኽለ ዝበሃል ኣሎ እውን ሕጂ። ኣርባዕቴና ደይቡ ኢልና። ደይብና። ሓንቲ እምኒ ረኺብና። በዝን በዝን ከዓ በዚ የእቴና። በዚ ምስ ኣተና ኣነ ዋ እግረ የለን ሕጂ ኣነ። ኣነ ጨንገር ተኽልስ ተጸጊዕና ንሓንቲ እምኒ። ሕጂ ውረድ ብለኒ ጨንገር። ኣነ ወረድ ከረብረቡ ማለት እዩ። ዕንድጉር ተራም ሸፍታ ፊደል ፓርቲ ስለ ዝነበረ። ተሃሪሙ ተጸጢዑ ይጸንሓኒ። ኣሲሩ። ኣሲሩ ኣብ ከምዚ የእቴና ንቐጭ ሕሙታት ከዓ ነይርዎ እዩ። ቃልዕ። ቃልዕ። ሽዑ ምስ ወረድኩ ኣነ ከረብረቡ ኢለ ጨንገርን ተኽለን ከዓ ወርዱ ማለት እዩ። ጨንገር ሽዑ ምሳና ዝነበረ ተኽለ ዝበሃል እውን ኣለና፣ እንዲ ጨንገር ተሰዊኡ። ኢዱ ተሃሪሙ ሽዑ ጨንገር። እወ፣ ብድሕረይ ተሃሪሙ ሽዑ ኢዱ። ወሪድና ሽዑ። በዓል ምብጻሕ ኣምላኽ ዝበሃሉ ናይ ካልኣይቲ ጋንታ ተወጊኦም ተደርብዩ ጸኒሑ ነቒጹ። ኣነ ተወጊአ እንዳወረድኩ። ትንፋስ ስኢኑ ማይ ገይረ ከምዚኣ ገይረ እታ መልሓሱ ኣተርኪሰ ንምብጻሕ ኣምላኽ ሕጂ ዓንበርበብ ኣለዎ ናይ እንዳስኬር ኣሎ። ድሒኑ። ድሒኖ ሓንጊረ ተሃሪመ ከለኹ ንታሕቲ ውሪደ ትንፋስ ረኺቡ እታ ማይ እቕጽል ኣለዎ። እስከ ሕጂ እቲ ሓደ እግሩ ተቖሪጹ። ሳብ እግርኻ ተሃሪሙ ከለኻ? ሕጂ ተሸኪመ የውፅእ እያ። ተሃሪመ ክንሰይ ሳብ ተሸኪመ የውፅእ እየ። ደሓን ነይሩ መውጋእትኻ? ደሓን ስጋ ብስጋ እንዳነበረ ዕንድኩር እታ ሽጉጡ ግን ኣነ ወሪደ እያ ሽዑ። ኣዋ። ዕንድኩር ወዲቑ ድዩ ጸኒሕካ? ካብታ ከረብሩላ ክስ ወዲቑ። እታ ሽጉጥ ክፍላይ ወዲ ገብረሃንስ መራሕ ጋንታ ንዓቶም ነዛ ሽጉጥ ተማላየ እየ። ሕጂ ኩላታ ሓይሊ ማለት ጀጂና በቃ። እቲ ጆጁ ኸዓ። ንስኻ ሕጂ ነቲ ውጉእ ኣምላኽ ኢኻ ትብሎ ዘለኻ? እዎ። ንዕኡ ሒዝካዮ ወፂኻ፣ መሊስካ እታ ሽጉጥ ተማሊእካ። ተማሊአ ኢኻ። ማህረምቲ ኸዓ ኣለካ። ማህረምቲ። እግረይ የኺደኒ ነይሩ። ከመይ ጌርካ ኸኢልካዮ ማለት እዩ? ሓቦ ጽንዓት እንድዩ። ኩሉ ግዜ እኮ ነቲ ብጻይካ ኣይትገድፎን ኢኻ። ወይ ከተጸግዖ ኣለካ ናብ ሓደ ጸላኢ ዘይሃሉ። ተሃሪምካ ስለ ዘለኻ እዩ። ደሓን እያ ተኺደኒ ስለ ዝነበረት ኣነ። ኣውሪደዮ ኣሎ ኣሎ ብኣካል ሕጂ። ዋላ ሕጂ እውን ይብል እኮ እዩ። ሳላኻ ድሒና ህይወት ነቒጹ እዩ እኮ ተደርብዩ ጸኒሑ። ማህረምቲ ነይርዎ? እዎ ማህረምቲ እንዲያ ምስ ተሃርመስ ምኻድ ስኢኑ። ሽዑ እዚ መልሓሱ ነቒጹ እኮ እዩ። ከምዚ ገለ። ንስኹም ከዶ ዶ ሓደርና? እዎ፣ ድርቂ እዚ ጥሜት ኣሎ፣ ማይ ጽምኢ ኣሎ፣ ነቒጹ እቲ ክስታይ ሽዑ። ድሕሪኡ ኣብቲ ታሕቲ ምስ ወረድና፣ ብጾትና ኸዓ ረኺብና፣ ተሸኪሞሞ ኣብቲ ሕክምና ኣብጺሖሞ ትንፋስ ረኺብና ማለት እዩ። ሕጂ ኣብዛ ናይ ረሃጸት ብሉጻት ተጋደልቲ ኸዓ ከፊልና። ብሉጻት፣ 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 ብሉጻት በዓል እዮብ ዝበሃሉ፣ በዓል ባልጠበቓ ዝበሃሉ፣ በዓል ኣደም ዘማት፣ ኣደም ዘማት፣ እወ፣ ካልኣይ ጋንታ። ካልኣይ ጋንታ ዝነበሩ። ሕጂ ኣብኡ እዩ ተገይሩ። እቲ ሓይሊ ኣብኡ ብድሕሪኡ እዩ ሞራልና። ማለትሲ፣ ብምስውስ በረቐ ተስፋይ ድሕሪ በዓል ወዲ መንግስ ኣይንጋደልን እዩ። ኖ፣ ዘይበሃል፣ ንዖም ተኪእና ንጉየ ኸዓ ዝብሉ ነይሮም ኸዓ፣ ጀጋኑ ኸዓ። ብዝኾነ፣ እቲ ጽርጽሮት እዩ ዝገብረካ። በረቐ ጥራይ ኣይኮነን እዩ። ብዙሓት ተጋደልቲ እዮም። ድሄር መጹ ነይሮም፣ ኩላቶ ተንኮፈ። በረቐ ተሰዊኡ ዶ ደሓር? ተሰዊኡ፣ ኣብ ሽረ እዩ ተሰዊኡ። ኣብ ሽረ ትግራይ? ትግራይ እዩ ተሰዊኡ። ብጣዕሚ ንፉዕ እዩ፣ ምሳና እዩ፣ ወዲ ካልኣይቲ ጋንታ እዩ። እዎ፣ ስዉእ እዩ፣ ስዉእ እዩ። ኣበይ ተሰዊኡ? ኣብ ሽረ እንዳስላሴ እዩ ተሰዊኡ። ኣብ ትግራይ? ኣብ ትግራይ እዩ ተሰዊኡ። ኣብ 89 ማለት እዩ፣ 88፣ 89? 89። 89። ግን ሕግዞም ኢልና ዝኸድናሉ ኣብኡ እዩ ተሰዊኡ። እሱ ንባዕሉ ሳብኡ ሓደ ዓቢ ታሪኽ ዘለዎ እዩ። ንኸይድ ኣለና፣ ሓመድ ናይ ዓደይ ክማልኣ እዩ፣ ሳብ ሳንጡ ገይሩ ዝኸደ እዩ። በረቐ ተስፋይ ብዙሕ ታሪኽ ኣለዎ፣ ብዛዕባኡ ኣሲልካ ዝዕለልን ዝዝረብን እዩ። ሕጂ ኩላ እቲ ሓይሊ ሓመድ ተማሊኡ፣ ኣብ ሳንጣ። በልካ፣ ሓመድ ተማሊኡ፣ እዎ። ምናልባት ኣብ መሬት ትግራይ ተወዲቑስ፣ ካብተን ሓመድ ናቱ ፈይ ኣጉድለይ ዝበለ እዩ። ቅድሚ እቲ ሓመድ ናቶም ስና ንሕና ሓመድ፣ ሓመድ እታ ናቶ፣ ናይታ ዓዲስ ናትና ሓመድ ከዓ ብልዕለይ ጉድለይ ዝበለ ኣጋጣሚ ከዓ መስዋእቲ ኣጋጢማቶ በረቐ ተስፋይ። ሽዑ ዓው ኢሉ ንሱ ተዛሪቡ ዕንድኩር። ድሕሪ ዕንድኩር ገድሊ የለን በቃ። ዓው ተዛረበ። በርከት ብምሒር እምነት እዩ እቲ ዘዛርበካ። ብምሒር እምነት እዩ እቲ ናብ ከም ዘብጽሓና። ግን ዕንድኩር ብዙሓት ጀጋኑ ፈጢሩ። ንሕና ንዛረበሉ ዘለና በዓል በረቐ ተስፋይ ካብቶም ዝፈጠሮም እዩ። ብዙሓት ኣለዉ፣ ብዙሓት። ማለትሲ ጅግና፣ ጅግና ይትክእ። ኩሉ ግዜ እኮ ኤፍሬም፣ ንቕድሚት ዝሓስብ ሓላፊ እንድሕር ኣለካ ኣይትግዳዕን ኢኻ። ልክዕ ኣምላኽ ክፈጥረና ከሎ እኮ ኤፍሬም፣ ክልተ ዓይንና ንምንታይ ብቅድሚት ኣቐሚጥዎ መስለካ? ንቕድሚት ንኽንርኢ እኮ እዩ ኣቐሚጥዎ። በዓል ዕንድኩር ከኣ ብልክዕ በቲ ኣምላኽ ዝፈጠሮም ንቕድሚት ምዕባለ ንመጻኢ ኤርትራ እንዳረኣዩ እዮም ተሰዊኦም። እርግእ ኣምላኽ ክልተ ዓይንና ኣብ ቅድሚት ኣቐሚጥዎ፣ ንምንታይ ደኣ ብድሕሬና ዘይብልና? ፈጥረና ከሎ እውን ንቕድሚት ክንሓስብ፣ ንመጻኢ ክንሓስብ፣ ንጽቡቅ ክንሓስበሉ፣ ክንሪኦሉ እዩ ዝፈጥረካ ኣምላኽ። በዓል ዕንድኩር ከኣ ልክዕ ናቶም ጅግንነትሲ ንብዙሓት ጀጋኑ ወሊዱ። ወሊዱ ከኣ መጺኡ ከኣ ማለት ታሪኾምስ ኣይተደምሰሰን። ንዛረበሉ፣ ንደርሰሉ፣ ንጽሕፈሉ፣ በዓል ደራፋይ ዝደርፈሉ፣ በዓል ዘያማይ ዝዝይመሉ፣ በዓል ጸሓፋይ ዝጽሕፈሉ፣ ጋዜጠኛ ዝጎየሉ ታሪኽ ከኣ ነይሩ። እዚ ሕጂ የሐብነኒ ኣነ ንኽብል ኢለ እየ። ክልቴኹም ዳርጋ ካብቲ ናይ ኣጋር ሰራዊት፣ ናይ ተዋጋኢ ሰራዊት ክሳብ ምምጻእና ዝመስል ነይርኩም ኢኹም ማለት እዩ። ነዊሕ ዓመታት፣ ልዕሊ 10 ዓመት ኢኹም ጌርኩም ኣለኹም። እስከ ተወልደ፣ ኣብ ጉዕዞ ናይ ቃልስኻ ከም ስዉእ ዕንድኩር ወይ ከኣ መብራህቱ መንግስ ዝኣመሰሉ ክትዝክሮም ትደሊ ስዉኣት፣ ገሊኦም ሓለፍቲ ክኾኑ ይኽእሉ እዮም፣ ገሊኦም ማእከሎት፣ ገሊኦም ታሕተዎት ሓለፍቲ ክኾኑ ይኽእሉ፣ ተራ እውን ክኾኑ ይኽእሉ። እስከ ዘክረለይ። እወ፣ ብዙሓት እዮም እቶም ስዉኣት። ሕጂ ምናልባት እቶም ንዝክሮም ኢና ንዝክር ዘለና፣ እዮብ ኣሎ፣ ብርሃነ ማንጁስ፣ በራኺ ቃዓዮ ንብሎ ኣሎ፣ ጨንገር፣ እዚ በዓል ላታ ምልክኻስ ንዓይ ብሓንሳእ ኢና ብዙሕ ጌርና፣ በዓል ጭኩን፣ በዓል እዚ ዓሲምባ፣ ዘርእሰናይ ዓሲምባ ኣብ ሕዳይ ንእሰያስ ኤፋ ግበረልና ዝበሎ እዩ። በለስ ክተምጻልና ዝበሎ፣ በዓል ሻነ ዝበሃሉ፣ በዓል ጓል ኮረሪ፣ ኣረጋሽ፣ በዓል ድርብ፣ ወዲ ዓላ፣ ወዲ ዓላ፣ በዓል ገሬ፣ በዓል ገሬ፣ እንታይ እሞ ክብለካ እየ ኤፍሬም፣ ሓቂ ዘረባ ትሓይሽ፣ ጀጋኑ ከፊልና እንዲና፣ ግን ጀጋኑ ብምኽፋልና ከዓ ዕላማና ብምህራምና ከዓ ከም ሓደ ዓብዪ ታሪኽ ሰኒድና፣ እዞም ጀጋኑ ሰኒዶም ከይዶም። ሰብ ይፍጠር እኮ እዩ። ምናልባት ስጋ በልዕ፣ ዊስኪ ሰቲ፣ ቢራ ሰቲ፣ ክሳዱ ረጉድ፣ ዝሰብሕ፣ ዝንበብ ታሪኽ ተደይብሉ ግን እኮ ትርጉም የብሉን። ፍልሖ እዮም ዝሕጎሱ እኮ። ታሪኽ ሓንቲ ሰሪሕካ ምኻድ ግን ንሃገርካ ከዓ ብፍላይ ዓቢ ኩርዓት እዩ። ሓደ በሃላ ኣሎ ናይ ሕብረተሰብና ኣነ ዝዝክሮ። ላም ተሰቢሓ መን ይሕጎስ ይብሉኻ። ሰብ ይሕጎስ። ሰቢሓትለይ ኢሉ ምውራይ። ሰብ ተሰቢሑ መን ይሕጎስ? ፍልሖ ይሕጎስ። ማለት ታሪኽ እንድሕር ሰኒድካ ግን ታሪኽካ ሓወልቲ እዩ። በርከ ህዝባዊ ግንባር ድምር ናይዞም ንብሎም ዘለና ጀጋኑ ንናጽነት ኣምጺኡ። ስቲል ከኣ ንኸደሉ ኣለና። በዓል ኤፍሬም ግደ ከኣ ተካእቲ ከኣ ረኺብና ከኣ ንኸይድ ኣለና። ሓቂ ዘረባ ዝሓይሽ ትቕጽልዎ ኣለኹም። በብመዓልቱስ ይሓልፍ እዩ እቲ ሰብ ንኽብለካ ኢለ እየ። በብዙሓት ጀጋኑ ኢና ቀቢርና። በዓል ወዲ ጊለ፣ ወዲ ጊለ ሚኪኤል፣ ወዲ ጊለ ብጣዕሚ ካብ በዓል ዕንኩር እውን ዘይትፈልዮም ኣቦታት እዮም ማለት እየ፣ ኣለይቲ እዮም። ሕጂ በቶም ስዋት ጥራይ ንዛረብ ስለ ዘለና እምበር ህልዋት እውን ኣለውና እንዲዮም ከም መላው። ሕጂ እቲ ተኣላልያ እዩ። እቲ ተጋዳላይ ተዓሊሙ ነይሩ ብሓድሹ መጺዎም እቲ ኣቀባብልኦም ሓለፍቲ ክንሶምሲ ከም ሓለፍቲ ይኮኑ፣ ከም ሓደ ተቐባሊ ጋሻ ተዓጢቑ ኣብ ውራይ ደሳስየካ ይቕበሉኻ፣ የላልዩኻ፣ የጸናንዑኻ። እቲ ገድልሲ እንዳጠመኻስ ፎኪስ ትወስድ። ኣብ ዓሽሩምሲ በዓል ሳህሉ ዝመጻና ዝክሪ ተኾንክስ ኣትማን እኮ ወለል ወለል ዝብል ኣብቲ ወሳኝ ኣትማን ከም የለ ግን ወሲድና ንሕና። ዋዳ ዓንዲ ገለመለ እንዲ በዚ ከይመጽኦም በዚ ክሳይ ገርሉ ገለ ሕሰብ ተመን እያ ተፈርስ ዝስብ እኮ። ሕጂ ተቐበልቲ ጋሻ ተረኺብና እዚኣቶም። ልክዕ ካብቲ መስመሮም ከዓ ንፍቲ ዕላማኦም ከዓ ረጊጾም ንሶም ንዓና ከዓ ረጊጾምና። ክሳብ እግርናን ገለናን ንቑረጽ ከዓ ማለትሲ ብዓቕምና ሰሪሕና። ሕጂ ብዙሓት እንዲዮም ኤፍሬም፣ ኣነ ናይ በዓል እንኩር ፍጹም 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 ስድራ ኢኻ ትብሎም እዚኦም። ሕጂ ስድራ፣ ኣለይቲ ስድራ፣ ሓላፍነት ዝስከም ስድራ እምበር ብዙሕ ሰብ ሽዑ ኣይኮነን ነቲ ሓይሊ ጥራይሲ ወላ እታ ቦጦሎኒ፣ ወላ እታ ቦጦሎኒ እያ ሽዑ ዳርጋ ሕንቕንቕ ኣትይዋ። ግን ከኣ ናቶም መስዋእቲ ከኣ ኣፍልዩና ንኽብል ኢለ እየ። ሳህሉ ኸ ብወገንኪ ኣብቲ ጉዕዞ ናይ ቃልስኺ ትዝክርዮም ስዉኣት እስከ ገለ ጥቐስኒ። መዝጊብካዮም ክትመጽእ እቲ ዝበለጸ እዩ፣ ግን ኣብ ኣጋጣሚ ሓተቲ ስለ ዘለኹ ትዝክርዮ ነገራት። እወ፣ ሕጂ እንታይ እዩ፣ እቲ ግዜ ነዊሑ፣ ዋላ እቲ ኣወዳድቕኦም ኩሉ ኣይ ኣብ ሓንጎልካ ኣይከይድን እዩ። እቲ ሽም እናረሳዕካዮ ትኸይድ። ብሓንሳእ ስለ ዝነበርና፣ ኣብቲ 11 እዞም ዝገለጾም እዮም። በዓል ገሬ ወዲ ስሜራ ማእከልነት ጋንታና፣ ኣብ ምሸታይ እውን ከምታ ቀዲሙ ዝገለጻ ረሲዓ ናይ ገለጽኳን ገሬ ብዎ ዝክሮ ወርቂ ስንደመት እዚኣ መራሒ መስርዕና ተሰዊኡ። ገሬ ዝብሎ እውን ድሓር ደጀን ዝብሎ ሳብኡ ተሰዊኡና። በቃ፣ ብሶም እዮም እቶም ስዉኣትሲ ዳርጋ ብሓንሳብ ስለ ዝነበርና ኣብቲ ሓይሊሲ፣ በዓል ኣዝመራ ካልኣይ ጋንታ፣ በዓል ሕሪቲ ጓል ቀሺ፣ ቀዳማይ ጋንታ፣ ስጋዕ ንደሓር ክንመጽእ እንድሕር ኮይንና እውን በዓል ወዲ ኪሮስ ማእኸልነት ጋንታ ናይ ቀዳመይቲ ጋንታ ዝነበረ፣ በዓል ሃና ምሕረተኣብ ዝብልዋ ናይ 75 ተጋዳሊት፣ ተኪኤ ማንጁስ ትበሃል፣ ንዓኣ ሃና ከይወጸሲ ኣይወጽእን ኢሉ ንዓኣ ክሕሉ ምስኣ ተሰዊኡ ማለት እዩ። ጓል ሸቃ። ህይወት ጓል ሸቃ ኣብ 84 ናብ ጨለማ ምዝላቕ ምስ ኮነ፣ ካብዚኤን ዝሕዛን ኢላ ቡምባ ፈንጂራ ብጅግንነት ተሰዊኣ ህይወት ጓል ሸቃ። በዓል ዓንደ መስቀል ኣብ ሓልሓል ተሰውኡና፣ በዓል ወዲ ዓንድኪኤል ኣብ ሓልሓል ተሰውኡና፣ በዓል ንፋሱ ኣብ ሓልሓል ተሰዊኦም፣ በዓል ኣባ ትካቦ ኣብ ሓልሓል ኣብ ጨለማ 84 ተሰዊኦም፣ በዓል 13 ጓል ቅላስያ ኣብ ሓልሓል ተሰዊኣ። ብዙሓት እዮም ጀጋኑሲ ጸብጺብካስ ክተብሎም ክትበጽሖም ዳርጋ ኣይትኽእልን ኢኻ። ገለ ምርሳዕ ኣሎ፣ ሽማቶም ምርሳዕ ኣሎ። በዓል ናደው ኢና፣ በዓል ናደው ብዙሓት እዮም ተሰዊኦምና። በዓል ፍረወይኒ ፍስሃየ ዝብላ መርዓ ማእኸልነት መስርዕ ስእላ ምሳይ ኣሎ ኣብ ገዛይ። ጅግና በቃ ተሰዊኣ። በዓል በየና፣ ጓል ጋንታና፣ በዓል ንግስቲ ሓጎስ፣ ሻድሻይ ወራር ተመሊሽና፣ በዓል ቅዱስ ማእኸልነት ሓይሊ ናይ 13፣ በዓል ረዚና ገረመሽ ጓል ረቢቦን ናይ ሓይሊ 13፣ በዓል ወዲ ዑቕቤ፣ 13 እዮም እዚኦም። እንታይ ንምዃኑ ብዙሓት እዮም። በቃ ስውኣት ከምዚ ኢልካ ክትጽብጽቦም፣ እቲ ሽማቶም ምስቲ ግዜ ምንዋሕ 30 ዓመት ኮይኑ እንዳረሳዕናዮም ኮይንና። ብዙሓት ስውኣት ኢና ቀቢርና። ኣጋጣሚ እቲ ጽሑፍ ክሳይ ኣየብልክዎን ወይ ይብለካ ነይሩ ተወልደ ክሳይ ጌርካኒ። ሕጂ ብዙሓት ስውኣት ኢና ቀቢርና። በዓል መብራህቱ ዘፍረይዎ ጅግንነትሲ ኣብቲ ኣሃዱ ብጣዕሚ 51ሲ ዘኹርዕ ኣሃዱ እዩ ነይሩ በቃ። እንድዒ፣ ኣነ ኣብታ ኣሃዱ ከለኹ ጽቡቕ መንፈስ፣ ጽቡቕ ህይወት፣ ጽቡቕ ጅግንነት ዝነበሮም ትርኢ። 83 እውን ኣብ ባዕላ ዘጋጠመ መዓት ሽግራት ነይሩ። በዓል ደሳለ፣ ማእኸልነት ጋንታ ናይ ካልኣይ ጋንታ፣ በዓል ዝድርብ ወዲ ዓላ ዝብለካ፣ በዓል ዓሲምባ ዘርእሰናይ ሓየሎም ደቂ ጋንታና እዮም። በዓል ኮጎዶም ጭኩን። መዓት ስውኣት እዮም። እንድዒ፣ እዚ ኢልካ ክትጽብጽቦም ኣይትኽእልን ኢኻ። ሓደ ግዜ ለይቲ ደቂስካ እንድሕሪ ኣቢልካ ትዝክሮም ምሽ? ዋላ እቲ ቅርጺ መሬት እዩ ዝረኣየካ። ክርስቶስ ኣብዚኣ እባ ይወድቑ፣ ክርስቶስ ኣብዚኣ እባ እዩ ከምዚ ኮይኑ። ከቢድ ነገር እዩ። ኣብ መጥቃዕቲ ከረን ዒላ በርዕድ ምስ ሰገርና ጽርግያ ሎቱ ብዋ ካብ ሕክምና መጺኣ ዘይትርስዓኒ ኣለዋ ትመስል ቆልዓ ጓል 17 ዓመት እያ ኣብኣ ተሰዊኣትና። ካብኡ ክነዝልቕ ክንደይ ሽግራት ከቢድ ነገር ኣጋጢምና። ክልተ ግዜ መጥቃዕቲ ከረን ኣብ ልብና ዘቢጥና እንዳዘበጠና ካብኡ ከነዝልቕ ብዙሕ ጽንኩር ሓሊፉ። ናይ 89 ኣሃዱና ንድሕሪ መስመር ስለ ዝኸደ በዓል እምኒ ስሊም ተታሒዙ ትሽዓተ መዓልቲ ጸላኢ ሒዝዎ ንዕኡ ክንመልስ ውድብ ምሉእ ተሳቲፉ። ውድብ ምሉእ እንዳ 85 ኣይትበል፣ እንዳ 61 ኣይትበል። ከምኡ ዓይነት ውግእ ኣነ ሪኤ ኣይፈልጥን እየ። ዝኸፍአን ዝጸለመን ደብዳቡ ምሉእ እቲ ደድሊ ታባ ስለ ዝሓዝኦ ኢድ በዚ ቆርጫ ትሪኣ፣ እግሪ በዚ ቆርጫ ትሪኣ፣ ክሳድ በዚ ቆርጫ ትሪኣ። ከምኡ ዓይነት ኣብ ህይወት ገድለይሲ ሰብ ተሰዊኡ ብንቡር ኢኻ ኩሉ ትሪኦ እምበር ቅንጥብጣብ ዓይነት ኣቋርጻ ሪኤ ኣይፈልጥን እየ። መወዳእታ ወተሃደራዊ ትምህርቲ ነርና፣ ከዓፈት ብለይቲ መጺና እታ ናይ መወዳእታ ምስሊም ዝሓዝናላ ንኣቱ ድፋዕና ንኣቱሲ ካብ ኣፍዓበት መጺና ድፋዕና ንኣቱ እቲ ዘለዎ ምእታው ከሊአና ካብ ምግብና ኮንጎና ብምሉእ ተቐዲዱ ኮንጎ ነባቲ ኮንጎ ሃበና ኢና። ብጨርቂ ጀኒና ንኣቱ። ጓል ንጽህቲ ብሉዋ እታ ቆልዓ ንእሽቶ እያ ነይራ፣ ካባና ጸበቓ ትመስል። ምሳኹም እየ ክኣቱ ትብለኒ። ኣይትኣትዉን ክትጽንሒ፣ ንሕና ክንኣቱ ኢና ኢልና ከይረኣናያ ደድሕሬና መጺኣ። ደብዳብ ሓሊፍና ኣቲና ኢልና ተጸጋዕና፣ ሞርታር ንላዕሊ ስፍስፍ ይብሉኣ። መን መጺኡ ብድሕሬና? ህድእ ምስ በለት ረኣና፣ ጓል ነጻነት ተሰዊኣ። ካብኣ ኣብኣ ሓዲርና ለይቲ ግርማይ ዓማይ ኢሉ ማእኸልነት ሓይሊ። ግርማይ ኢለ ከማን ነቲ ዓቢ በኽሪ ወደይ ግርማይ ኢለ እየ ሰሚዐ መዘክር በለ። ኣቲ እስኽሲ ኣይተወልደኽን ኢኺ ምናልባት፣ ምናልባት ወዲ እዛ ሽመይ እባ ዘክርያ ኢለ። መዓስ ክወልድ ክትገብር ወልድ ንወልደሉ ዕድመ ክስታይ ኢና ዘለና ሰዓት እዩ ትብሎ። ኮይኑ ግን ናይ ውላድ ስለ ዘጋጠመ ግርማይ ኢለ። ከምታ ዝበለት። ከምታ ዝበለት ግርማይ ኢለ ሽም ውፅኤሉ። ኮሚሽነር ጋንታ እዩ፣ ዋላ 51 ከማን ምሳይ እሱ ተቐቢሉኒ ጸኒሑኒ ይፍታሕ ኢልና ማለት እዩ። እዚ መጥቃዕቲ ምስ ኮነ ቀዳማይ ዝኣተወ ደጀን ዝብልዎ ካብ ሓለዋ ሰውራ ዝመጸና መራሒ መስርዕ ኣብታ ካናለ ዝብል። ካልኣይ ዝኣተወ ከምኡ ውጋእ ማለት እዩ። ኤፍሬም ዝብሎ ድሓር ኣብዚ ግንባር ሰገነይቲ ተሰዊኡ ወዲ ደብር እዩ። ምስዛ ኣምሓረይቲ ጠማጠም። እሱ ኣውደሚኑ ኣብቲ ካናለ ጸንሐ። ከምኡ ዓይነት ደብዳብ ኣነ ሪኤ ኣይፈልጥን። ምትሓዝ ስለ ዝኣበየት ዋላ እቲ ናህና ሞርታር ዝዘብጠና ነይሩ፣ መወዳእታ ክትተሓዝ ኣለዋ ተባሂሉ። እቶም ክልተ ዝኣተዉ ሰለስተ ስለ ዝተሰውኡ፣ ወዲ ሓኸተ ብሎ ማእኸልነት ጋንታ ኣብዚ ከባቢ ፍረ ነብሱ ሓንቲ ገዛ ነይራ፣ ኣብታ ናይ መሰለ ኣብኣ ኣተዉ። ለምለም ጥቢስ ዝብልዋ ሓኪም ነይራ። ለምለም ኣብዚ ኣፍ ደገ ኮንኩ ትብል። ኣብዚ ኣፍ ደገ ኮነ፣ ምናልባት እንድሕሪ ዝሪእኩም ሳላ ሓፍተይ ካይትገጥሙ፣ ኣይንገድፈኪን ጥራይ ሒዙ የብሉ። ምድረ ሰማይ ናብ ናፓል ተቐየረ። ሸውዓተ ሰብ ምንኪኤል ሽሙ መድፋዓይ ኣርፒጂ ካብኦም ምስክር ኣነ ናይቲ ሓንቲ ጋንታ እየ። ሞርታር ምስ ሃረመቶም፣ ኤፍሬም ኣነ ከምኡ ዓይነት መስዋእቲ ረኸብኩ። ሓደ እሱ ጠጠው ኢሉ ነይሩ፣ ድሓር ወዲቑ ብሸውዓተ እዮም ኣዋቲሶም። ኣብታ ምስሊ እዚ ብሸውዓተ እዮም ኣብታ ዝባን ህድሞ ረጊፎም። ኣነ ምንታይ ይረአ? ኣብዚ ረቃቒተይ እዚ መዓኮረይ ይረአ። ክንቀሳቐስ ኣይከኣልኩን። ጠጠው ኢለ ከምዚ ኢለ። ቋዳ ዝብሎ ምልክት ኣብርሃም ወዲ ሻምበል ዝብሎ ሓኪም ክልተ ሰለስተ ኢና ንተርፍ። በጀካ እታ ትሕልዎ ዘላ ጥቢስ ሓኪም። ምልክት ዝብለሉ ወዲ ሓጎስ። ወዲ ሓጎስ፣ ከምዝን ከምዝን ኣጋጢመኒ እሞ እተው በላ ሕጂ ሃኩም ትእተው በላ፣ ንሳ እውን ተወጊኣ ዘላ። እስኺ ነዚኦም ንወዲ ሓኸተ ገለ ግበሮ። ንሕና ክንኣቱ ክልቲኦም ምስ ኣተው ሰብ ካብ ክልቲኦም ስሙ። ኣነ ምስ መን ተርፍ? ምስ ሰብ ጥቢስ ወዲ ሓኸተ ካብ ሳልሳይ። ሕጂ ጥቢስ እዋ፣ ሳል ሓፍተይ ኣዳልውና እሞ ንዓና እስኺ ገለ ፍታሕ ግበሪ ትብለኒ። ከምዚ ናይ ኣምላኽ ነገር ትብሎ ሕጂ ኣብቲ ሕብረተሰብ ስለ ዝኣተና፣ ማለት እግዚኣብሔር እውን ሓጊዙና እዩ፣ ብሰዓት ዝካ ዘይኮነ ናይ ዝረብ እዩ፣ እቲ ሓቂ እሱ እዩ። ሕጂ ዋ፣ ወዲ ሓፍተይ ከመይ ጌርና ከነዳግሞ? ኣዳግመን እዩ ትብል፣ እሱ ዘይትዩ ካልእ ሓንቲ ክገብር ኣይክእልን። እዚ ኮሮት መራሒ መስርዕና እንዳ ክልተ 24 እዩ። መስርዕ ሒዙ ሓጺር ስረ ገይሩ ስብርቕ ይብለኒ። እሱ ብርግ ኢሉ ኣባይ ክበጽሕኒ ኣጆኺ መጺእና ኢና እኮ እብለኒ። እዛ ገመና እዚኣ መሲለን ክድን ተብላ። እሳተን ካብተን ኣምሓራ እዚ ለኣ። መን ትመጽእ ሽዑ እዛ ወይኒ ትመጽእ እንዳ ኣባል እዚኣ። ቃለ ዋ ዋ ዋ ዋ እንውል ክብዚ። ኣይፈትን እየ ስለ ዝገረም። እንውል ክብዚ ረኣዮም ኢለ። ኣብቲ ዝበሉ ዝመስል። ከምዚ ዝስጣሕ ሰብ ዝኾነ ኢልካ ተደቅሶ። ቃለ መሕተት ከተግብር ዶ? ኖ ኢለ። እሱ ተለዓቐ። ሕጂ እቲ መራሒ ሓይለይ ከኣ ወዲ ሓፈተ ምሳና ኣትዩ። እዚ ግርማይ ዝብለካ ካብታ እንስድድ ንሰሜን እዩ ነይሩ። ዋበሎ በዓል ዓማ እንተኮ። ዓማ ደኣ ኣሎ ብሎ። ዋበሎ ደኣ ወይ ኣይመጽእን እዩ። ተወጊኡ ተኮ፣ ምንም ኣይተወግአን። ከምዚ ኢሉ ከሎ፣ ድንን ኢሉ ከሎ ሞርታር መጺኣ ነዛ። ተወላኽ በጽሖ ጓል እዩ ዝመስል፣ ጽዕዳዊ ገለ እዩ። ከምዚኣ ገይራ ጸሊማታ። እዛ ጽብቕቲ ጓልሲ ከምዛ ናይ ፈለኛው ከምዚኣ ገይራ ጸሊማታ። ሕጂ ከርእዩኒ ደልዩ። ኖ፣ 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 ተረዲእኒ ተሰሚዑ ከም ዘሎ መሓመድ ብሎ ምስኡ ነይሩ፣ ሓደ ትግሬ፣ ብሓንሳብ ኣብኣ ተቐቢሩ። ኣብ እምስሊ። ከም ኣብ ህይወተይ ተጋዲለሲ፣ ከም ናይ እምስሊ ኣሰዋውኣ ይረኣ። ተጋዳላይ እዚኣ በይና ትሪኣ። ክሸይንካ እንተኸይድካ ብመዓልቲ ፍሑኽ እንዳልካ ክትወርድ ምኽንያቱ ተታሒዙ። እዚኣ በይና ትርኢ፣ እዚኣ በይና ትርኢ፣ እዚኣ በይና ትርኢ። ወግርማይ ኢለ፣ እንታይ እየ ዝርኢ ዘለኹ? ድምጻ ክሰርሕ ጥራይ ሸይን ከተመለስ ኢለ። ከምኡ ኢና ክንከውን እኳ ሕጂ ብለኒ። እቲ ታዘረብኡ እንደገና እሱ ኢና ሰብኡ፣ እታ ጻዕዳ ገጹ ከምኣ ኢላ ተጸሊማ ምስኡ። ብጣዕሚ ይስምዓኒ። እቲ ግርማይ ሽም ናይ ወዲ ክደሃብክዮ? እሱ እንድዩ። እሱ እዩ። ኣበይ ተሰዊኡ? እንስሊም ተሰዊኡ፣ 89። እንሰሊም። እንሰሊም። እንሰሊም ተሰዊኡ። ሕጂ ሲ መሪር እዩ፣ ብዙሓት እዮም ኣብኡ ተሰዊኦም። መን ኢልካ ክትጽብጽቦም፣ መን ኢልካ ክትጽብጽቦም እንዴ? ከቢድ ነገር እዩ። በዓል ብሪጅነቭ፣ መርሓ ኢልና ግዜያዊ ኮይኑ ዝነበረ ወዲ ርብዓ ኣስመራ እዩ። ኣብ ታባ ጽንዓት ናይ ባጽዕ ምስ ተኾነ ኣብኣ ተሰዊኡ። በዓል ወዲ ዮሴፍ፣ በዓል ሰባት ሽሞም ክንጠፍእ መደብ በቃ። ብዙሓት ኣብታ ኣባ ጽንዓት ከኣ ተሰውኡ። ወታ እቲ ማእከልነት ሓይሊ ነበረ ትዝክሮ መስለካ እንዲ ነቲ ግዜ ነዊሕ በቃ ዝጠፍኣና ደልዩ ወዲ ሓኪም ኣብ ምስሊም ምስ ተታሕዘት ኣብኣ ተሰዊኡ ጸኒሑ። ማእከልነት ሓይሊ ብገለ ምኽንያት ደሓን ተታሪሑ። እዋ። ምስ ካልኣ ሽሙ ኣብኣ ምስ ተመሓራ። ኣብቲ ከነለስ ተሓዋዊሾም እዮም። ተጋዳላይ ምዃኑ ፍሉጥ እንድዩ፣ እቲ ናተን ሬሳ ጫዕጫዕ ኢሉ ከም ታሪኽ። ተጋዳላይ ግን ዋላ ጫዕ ዝብል ስለ ዘይብሉ፣ ወይ እቲ ክዳንካ ወይ ዝበን ትፈሊኻ፣ ኩሉ ሰብ ኣብኡ ፍረወይኒ ጓናና ናይ ቀዳመይቲ ሓይሊ ነይራ፣ ኣብ ሰውራ ጸኒሓትና። ብዙሓት ኢና እንዳ ሰለስተ እውን ጸኒሖም፣ እና ስውኣት ተሓዋዊሾም። እንተኾነ፣ እዚ እዩ ዝመስል እቲ ታሪኽ። ከቢድ ሓደራ እምበር። ኣነ ክገርመካ፣ ኣብዚ ግንባር ደቀምሓረ ኣይነበርኩን እንድየ። ሕጂ ልክዕ ኣነ ወርሒ 8 ዕለት 1 እዚ ግርማይ ወደይ ወለድየ ማለት እዩ። ኣቦኡ ልክዕ ወርሒ 8 ዕለት 25 18 ክፍለ ጦር ብዓዲ ኣብዑር ሰሊኹ ኣቱ። ዝኾነ እቲ ኲናት ሕማቕ ነይሩ፣ ልክዕ ኣብኣ ስሙ። ወድኺ ክውለድን? ወደይ ወርሒ 1 ዕለት 8 ወርሒ 8 ዕለት 1 90 ተወሊዱ። ወርሒ 8 ዕለት 24 ካብኡ ተሰዊኡ። ኣይፈልጦን እዩ ነብሩ። ድሕሪ 20 መዓልቲ? ድሕሪ 20 መዓልቲ። ድሕሪ 24 መዓልቲ ዝተሰውኡ ማለት እዩ። ተሰውኡ። እዚ እዩ እቲ ታሪኽ። ደቅና ሕጂ ነዚ ብኸመይ እሞ ክንብል? ተጋዲልና፣ እታ ሃገር ኣረኪብናዮም። ኣብታ ዓለም እታ ጨርቂ እንድያ ትፍለጥ፣ እታ ጨርቂ ተሰቒላ። እዚ ዝኾነት ሃገር ባንዴራኣ ስለ ተንበርብር ታምራ እቲ ሪፈረንደም ተኻይዱ፣ እቲ ምቕያር ገንዘብ ተኻይዱ። ህዝባዊ ግንባር እንታይ ክገብር? ዝጎድሎ ውድብ ኣይኮነን። ከም ህዝባዊ ግንባር ሓያል ውድብ ክገልጸልካ ይኽእል። ሓያል ውድብ ስለ ዝኾነ ኸኣ መንፈስና ኣእሚኑ፣ ኣጋዲሉ፣ ሃገራውነትና ከም ንዕቅብ ገይሩና፣ ዝመጹና ሓደስቲ ከምቲ ንሕና ተጎስጒስና ዝመልመሉና ንሓመሎም ዘለና ስውኣትና፣ እዞም ደቅና ኸኣ ኣገልግሎት ኣርኪብዎም፣ ኩሉ ኣገባብ ናይ ህዝባዊ ግንባር ኣካይዳ ፈሊጦም፣ ጅግንነት ናይ ወለዶም ፈሊጦም፣ ትማል ትማል 32 31 ዙር እዮም ዝስውኡን ዝደራገሙን ዘለዉ። እሱ እኮ እዩ እቲ ሃገራዊ እምነትን መንፈሶም ሃገራውነቶም ሕጂ ኸኣ እቲ ኣመጻጽኣ ናይቲ ውድብ እዩ። ስእልካ ሃንደበት ዝመጸ ኣይኮነን እኮ። ኣመጻጽኣ ናይ እዚ ውድብ ብኸመይ ነዚ ሃገር ኣብዚ ኣብጺሕዋ? ንሕና እኮ ምስ ኢትዮጵያ ኣይኮንናን ንዋጋእ፣ ምስ ዓለም ኢና ንዋጋእ። ዝኾነ ሰብ ሕጂ ሓቲትካዮ ዋላ ደቀና እንታይ ክስታይ ኣለዎ መጋበርያ ስለ ዝኾኑ፣ ንሕና ግን ምስ ዓለም ንዳራገም ስለ ዘለና፣ ደቅና ኸኣ ናህና መንፈስ፣ ናህና ጽንዓት፣ ናህና ተወፋይነት ሃገር ኣረኪቦምና እንድዮም። ንሕና ከ እንታይ መጺእና ደኣ ኣብ ወለዶና መግዛእቲ ንኣቱ? ንሕና እውን ክንዳራገም ኣለና ኢሎም ደቅና ተዳራጊሞም ነቲ ሃገራውነቶም ዓቢ ክብሪ ሂቦም ሃገር ዓቂቦም ኣለዉ። ሳላ ሳዋ ዝመጸ፣ ሳላ ታዕሊም ዝመጸ፣ ሳላ ምምልማል ዝመጸ፣ ሳላ ፖለቲካ ዝተማህሩ፣ ሳላ ጎስጓስ ናይዚ ሓያል ህዝባዊ ግንባር፣ እቲ ህዝባዊ ግንባር ዝብልዎ ሽሙ ጥራይ ዘይኮነስ ብመንፈሱ ቅጽል እዩ ዘሎ። ክቕጽል እዩ፣ ድሕሪ ሕጂ እውን ዘቋርጾ ነገር ዋላ ሓንቲ የብሉን። ንሕና ንስዋእ፣ ደቅና ትኩኡና። እግዚኣብሔር ክገብር ግን መደምደምታ ንረኽበሉ ንኸውን፣ ብሓይሊ ኣምላኽ ንሕገዝ ዝኾን እምበር፣ እታ ዓለም ንባራ ዝብልዋ እኳ ርኢናያ ኣለና። ስብሓት እንታይ ኢሉና ዝከረኒ፣ 87 ኣብ ገጠም ስብሓት ኤፍሬም፣ ጀነራል ስብሓት ኤፍሬም፣ ሰላም ብጾት ኢሉና። ሰላም ወሽዲና። እዛ ዓለም እንታይ ትደሊ? እዛ ዓለም እንታይ ትኾንካ ትሓይሽ ኢልና፣ ሓያል ኢና፣ በቃ ተሰማሚዕና። ንሕና ከኣ ኣብዛ ዓለም ሓያላት ጥራይ ክንኮን፣ መንፈስና ርጉኣት ኮይና፣ ኣብ መትከልና ንኣምን፣ ሓያላት ክንከውን ኣለና። ስምዑ እንዶ ኢሉና፣ እዞም ሸውዓተ መልጎሞምሲ ኣሽምባይ ንኽገዝኡኻ ክትገዝኦም ጸገም እዩ። ንሕና ኤርትራውያን ከኣ በዚኦም ክንግዛእ ስለ ዘይንደሊ ሓያላት ክንከውን ኣለና። ኣብ ዓለም እንድሕር ደይ ሓይልካ ጠጠው ኢሎም ብርእስኻ እዮም ዝሸኑልካ። እዛ ዘረባ እዚኣ ሕጂ ኣነ ናይ ጀነራል ስብሓት ብጣዕሚ ካብ ሓንጎለይሲ ዋላ እንተ ስጋዕ ዝኣርግዕ ብመግዛእቲ ተይሉ ኣይርስዓን እዩ። እዋ፣ ሓቁ እባ እዩ ጀነራል ስብሓት ዝኸውን ዝብለና ነይሩ። ኣብዚ ዓለም ሓያል እንድሕር ዘይኮንካ፣ እንድሕር ተንበርካኺ ኮንካ፣ መግዛእቲ ኣይኮነንሲ ኣድራሻኻ ከማን ቶታል የብሉን። ነታ ካብታ ሃገርሲ ኣሰርካ ደልካ ከም ዛረባ ተበቂልካ ክትኽእል። ንሕና ሕጂ ህዝባዊ ግንባር ሓያል ውድብ ስለ ዝኾነ፣ ስጋዕ ሕጂ ኸኣ ዕድመ ነበረ ብዘንቲ ደቂቕ ከማን ክእለየና የብሉን። ዓለም ኮይና ከማን ኣሪጉ እንድሕር ሞይቱስ እንታይ ክንከውን ኢና ዝብል መንፈስ እዩ። ኣነ ሕጂ ከምኡ እየ ዝብል። ዝወዳ ፍርቅስ ከምዚ ኮይኑ፣ ንጋሽ ባርካ ኮይኑ፣ ስለምንታይ ይኸይድ? ስለምንታይ? ከም ዝኾነ ሰብ እኳ ኢሳያስ ግን እቲ ሃገራውነቱ፣ እቲ ኣወዳድብኡ፣ ኣብዛ ሃገር ዘለዎ ጽንዓት፣ እቲ ካልእ ንግደፎ፣ እቲ ሃገር ዘለዎ ጽንዓት፣ እዛ ዓለም እንታይ ምዃና ጽቡቕ ገይሩ ስለ ዝገልጻ፣ ጽቡቕ ገይሩ ስለ ዝገልጻ ከኣ ብኸመይ ይኸይድ ከኣ ስጋዕ ሕጂ ኣጽኒሑና ኣሎ። እግዚኣብሄር ከኣ ንዕኡ ዝትክኡ ጀጋኑ ክፈርዩ ከም ዝኽእሉ፣ ብዙሓት መንእሰያት እዮም ሃገራዊ ወኒ ዘለዎም። በቃ ኣለና እንተታይ መፂና ሃማ እኳ ይደፍረና ዝብል ብዙሓት ጀጋኑ ስለ ዘፍረና ድምርፅ ኣይብለናን። እግዚኣብሔር ዕድመን ጥዕናን ይሃቦ። ንሕና ከዓ እዞም ደቅና ኣሰርና ዝወርሱ ግበሮም እምበር በዓል መብራህቱ ኣፍርዮም እዮም። ሓደ ኣነ ኣኮይ ደይ ምውላዱ ጥራይ ዝስምዓኒ እምበር ጅግና ስለ ዝኾነ ኩርዕቲ እዩ። በዓል በረቐ ተስፋይ ምስ ተሰወአ ድሕሪ በዓል ዕንድኩር ዝበሉሲ ምስኣ ወያነ ኣብ 80 ዓመተ ምህረት 81 ምሳና ተጸንቢሮም ነይሮም ክምኮሩ ተባሂሎም ኣብ ሮሮ ክመሃሩ መራሕ መስርዕ ምስ መራሕ መስርዕ፣ መራሕ ጋንታ ምስ መራሕ ጋንታ፣ መራሕ ሓይሊ ምስ መራሕ ሓይሊ። ደሓር ክምኮሩ ድፋዕ ኣሰራርሓ ዕጥቂ ገለ ምሽ ኣለካ፣ ምሂርናዮም ኢና። ሕጂ ክኸዱ ናብ ቦትኦም ምስ ከዱ ኣርባዕተ ተጋደልቲ ናይ ወያነ ካብ ዕንድኩር ኣይንፍለን ኢና ኢሎም ሽዑ። ኣይንኸይድን ኢና ኢሎም። ፈትዮም። እወ፣ ኣርባዕተ ናይ ወያነ እመን፣ እታ ቀያሕ ጓል ቀዳመይቲ ጋንታ ነበረት ሓንቲ። ኣርባዕተ ተጋደልቲ ናይ ወያነ ኣብዚ ኮይና ንጋደል፣ ኣብዚ ኢና ንስዋእ። ንትግራይ ኣይንኸይድን ኢሎም። ክምኮሩ ምሽ ኣትዮም ምሳና፣ ደሓር ተመኪሮም ወዲኦም ሲ ወሲዶሞም ማለት እዩ። ካብዚ ኣይንኸይድን ኢና ኢሎም። ኣጋጣሚ መራሒ ምስ ዕንድኩር ነይሩ። ዋ። ኣጓጢጡሎም እቲ ትግራዋይ። ደሓን ቀስ ኢልካ ኣረዲእካ ኢኻ ትወስዶ። ዋው፣ እዚኣቶማ፣ ንሃገሮም ክንዲ ንዑና ይደልናዮም፣ ሲ ኣብዚ ምስ ዕንድኩር ንከውን ኢና ብሉና ዕንድኩር ኢሎም። እምነት ሓያል። መብራህቱ ዝበሃል ኣለካ፣ እዚ ናይ ኮማንዶ፣ ኮማንዶ እዚ፣ ኮማንዶ ኢላ ተደሪሱ ዘሎ መጽሓፍ መብራህቱ ኣድጎይ ኢና ንብሎ። ፍርያት ናይ በዓል ዕንድኩር እዮም። ኡፍ ኡፍ እንዳበሉ ዝመልመሉ እዩ በዓል ኣድጎይ ክነግረካ። መብራህቱ ተሰውአ እዚ ኣብዚ ኤርፖርት። ኤርፖርት ተሰውአ። ዕንድኩር ተትብሎ ሕጂ እሱ ተደይስዋእ ልዕሊ ሰብ ምገለጾ። ትርዳእ ኣለኻ? መልሚልዎም እዩ። ዕንድኩር ዝመልመሎም ብዙሕ ታሪኽ ዝሰርሑ ኣለዉ። ንሕና ስለ ዝጸናሕና ማለት እዩ፣ ስለ ዝረኣናዮ። ስለዚ ንዕንድኩር ብጣዕሚ፣ ብጣዕሚ ዓቕምና ዘፍቅዶ ንሕና እኳ ገሊጽናዮ። ሕጂ ንሕና ግን ከምዚ ዘልካዮ እንዲ ኤፍሬም፣ እንዳተተኻኻእና መጺና፣ እዚ ወለዶ እዚ ኸኣ፣ እዚ መንእሰይ እዚ ኸኣ ስቲል ይቕጽል ኣሎ። ካብቲ ዝሓለፈ ከማን ብዝተራቐቐ ክኸይድ ኣሎ። ግዜ እንዳተራቐቐ ስለ ዝኸይድ። ንዓና ሲ ተጋደልቲ ዝጸንሑና ቅድም ብጓንድየ፣ ብኤምዋን፣ ብኤምፎርቲን፣ ሲማኖፍ እዮም ክዋግኡ ጸኒሖምና። ደሓር ካላሽን መጺኡ፣ ደሓር ብሬን መጺኡ። ሕጂ ብዝተራቐቐ እዞም መናእሰይ ይኸተሉ። እምነቶም፣ ጽንዓቶም፣ ሃገሮም። ግደፎ፣ እዚ ሓደ ክልተ ወለቕ ዘለቕ ኣይኮናን ንርኢ። ናቲ ዝበዝሕ 90 ሚእታዊት ኢኻ ትርኢ። ሃገሮም ጽንጽያ የእትውላን እዮም። ኣየእትውላን ከኣ እዮም። ደቅና እኮ እዮም። ደቅና እዮም ዝኸዱ ዘለዉ። ሃገር ከይሓዝካ ከኣ ክብረት የለን እኮ። ርኢናዮም እኮ ኢና። ክጥሕሩና ደልዮም እዮም። ኢትዮጵያ እዚ ብሓፈሽኡ ተጻባእትና ኢትዮጵያ ጥራይ ኣይኮነን እኮ ንሕና። ኢትዮጵያ ናይ ተለኣኣኽቲ እዮም ኩሉ ግዜ። ናይ ቀርኒ ኣፍሪቃ ተደላይ ስትራቴጂያዊት ስለ ዝኾነት እዛ ዓዲ፣ ቀይሕ ባሕሪ ስለ ዘለዋ፣ 1200 ኪሎ ሜተር ስለ ዘለዋ፣ ማዕድን ስለ ዘለዋ፣ ሶርስ ናይ መሬት ስለ ዘለዋ፣ መቆጻጸሪ ስለ ዝኾነት፣ ብዙሕ ተጻባእቲ ሓያላት እኮ እዮም ዝኾኑ። ንኹልና መኪትና እኮ። በቃ ኣሕዋትካ እኮ እዮም ኤፍሬም ዋጋ ከፊሎም መጺኦም። ናበይ እሞ ድሕር ክትብል ኢኻ ንስኻ ኸ? በታ ዘላትካ ትምህርትኻ፣ በታ ዘላትካ ፍልጠትካ፣ በታ ዘላትካ ሃገርካ ሃገርካ እያ። ኣረኪብካ ከይዱ እዩ። ዕንድኩር ምሽ ኢልና ኣለና። ዕንድኩር ከ ንዓይ ምስ ሃቡኒ ረኪብና ከይዱ። ንሕና ኸኣ እንደገና ንረክብ። እቲ ሓደ ኸኣ እቲ ሓደ ይረክብ። እንዳተረኻኸብካ እዩ። ምናልባት ዓንተወይ እኮ ኢለካ እየ እኮ ኣነ። ሰብ እንተጸገበ እኮ ሰርሕ እምበር ካልእ ታሪክ ክገድፍ ክኽእል ኣለዎ እኮ። ታሪክ ገዲፉ ምስ ከደ፣ ሃገሩ ከኣ ልኡላውነታ ተኸቢራ ብሽርክነት፣ ብዝምድና ክትቅጽል ትኽእል እያ። ኣንተ እውን ሓንቲ ምስላ ይበካ እኮ እያ። ኣምላኽ ክፈጥረና ከሎስ ክልተ ዓይንና ቅድሚት ኮፍ ኣቢልዋ እኮ ኢለካ እየ። ንቕድሚት ምዕባለ ክንርኢ። እዞም መናእሰይ ከኣ ከምታ ዝተፈጥሩዋ ንቕድሚት ንሃገሮም ገለመለ ከየጋጥማ እናረኣዩ እዮም ዝኸዱ ዘለዉ። ስለዚ ኣነ ብዛዕባኦም ልዑል ምስጋና ኣለኒ። ስለምንታይ ንድቅስ ኣለና ንሕና ሳለኦም ሓላፍነት ከኣ ተሸኪሞም እቶም ትርፍራፍ ዘለና ንርኢ ኣለና። ሓቂ ዘረባ እዚ ንሪኦ ዘለና መድረክ ከኣ ጽባሕ እሞ ከኣ ካልእ መድረክ ክመጽእ እዩ እኮ። ዕድመን ጥዕናን ሃበና። ልዕሊ ኩሉ ግን ኣነ ዘመስግነኩም ኤፍሬም ንዓኻትኩም እዩ። ኣነ ሚድያ ካብቶም ቀንዲ ተኸታታሊ እየ ዝፈልጥ። ብፍላይ፣ ኤፍሬም ተቕርቦ ዘለኻ ታሪኽ ናይ ምፍታሽ የድንቖ እየ። ሓደ እውን ካልኣይካ ኣለካ፣ እዚ፣ ዮናስ ዝበሃል፣ ዮናስ ገረኣፍላ እውን የቕርብ እዩ። እዚ ታሪኽ እዚ ክትጸቕጡሉ ኣለኩም። ደሓር ከኣ ንኣሽቱ ስለ ዝኾንኩም፣ ምሁራት ከኣ ስለ ዝኾንኩም፣ ናብ መጽሓፍ ክልወጠሉ ዝኽእል መገዲ ከኣ ዓቢ ዕዮ ገዛ ከም ዘለኩም እፈልጥ እንድየ። ኣነ ሕጂ፣ ቀጽልዎ፣ በርትዑ። ደሓላለኽ ክህሉ ይኽእል እዩ። ነቲ ማሕለኻኻ እንዳሰገርካ ኢኻ። ህዝባዊ ግንባር እኮ እንዳተሓለኸ ነቲ ድሕልኾ እንዳተኣልየ ይመጽእ። ቁስሉ እኮ፣ እግሩ ቁስሊ የውጽእ ነይሩ። ነቲ ቁስሉ ግን እንዳሓከሞ ይመጽእ። ቁስሉ ውጽእ እንዳሓከሞ ይመጽእ። እንዳተሓኻኸምና ንበጽሔና ኣለና። ስለዚ ኣይትተሓለሉ፣ ኣጆኹም፣ በርትዑ። ንሕና ከኣኒ በታ ሓንቲ እግርና ተሪፋ ዘለና ከዓ ዓቕምና ዘፍቅዶ ንኸይድ ማለት እዩ። ሓንቲ ኣብ 83 ኣብ ቤት ሕመድ ዝተሰውኡ ክዝክሮም እየ ደልየ፣ በዓል ኢሳያስ ብሎም መሳቱና እዮም፣ በዓል ምስግና ወዲ ዓላዊ፣ በዓል ዓረዛ፣ እዚ ክስገሩ ዘይክእሉ ስውኣት ስለ ዝኾኑ ኣነ ነዚኦም ክዝክሮም ደልየ። ካልኣይ ነገር እዞም ህሉዋት ኮይኖም ስጋብ ሕጂ ቅድሜና ተሰሊፎም ካብ 75 ሕጆም ስጋዕ ሕጂ ኣብቲ ምክልኻል ዘለዉ፣ በዓል ወዲ ሓጎስ ብቐዳማይ ተሰዊኦም፣ ሃይለስላሴ ሓጎስ፣ በዓል ወልደኣብ ተኽለሰንበት ከም ኢራብ ዝነጥሩ ስጋዕ እዛ ሰዓት እዚኣ ካብ 75 መዘና በዓል ዕንድኩር እዮም። ባህርያቶም ሓደ፣ ከማን ሓደ ስጋዕ ሕጂ ኣብቲ ምክልኻል ምስ ደቆም፣ ምስ ደቂ ደቆም ዝጋደሉ ዘለዉ ካልእ ኩሎም ብጾት ተጋደልቲ ማለት እዩ። ጽንዓቶምን እቲ ጅግንነቶምን እቲ ምስ ደቂ ደቆም ተጋዲሎም ሃገር ምውሓሶምን ኣነ ጀጋኑ እዮም፣ ክብርን ሞጎስን ሃቦም፣ ሳለኦም ከዓ ድቅስ ንሓድር ስለ ዘለና ሰምዕዎ እዮም፣ ክብረት ሃቦም፣ በቃ ጀጋኑ እዮም። ዕድመን ጥዕናን ከዓ ንሕና ክንድቅስ ድሕሪ ኮይንና ዕድመን ጥዕናን ሃቦም፣ እቶም ዘፍርይዎም ዘለዉ ከዓ ተካእቶም። ብረሩ፣ ብረሩ፣ ኣሞራ ሰማይ። ክቡራትን ክቡራንን ተኸታተልትና፣ ናይ ሎሚ ትሕዝቶና ኣብዚ ዛዚምናዮ ኣሎና። ካልኦት ኤርትራውያንን ፈተውቲ ኤርትራን ነዚ ትሕዝቶና ምእንቲ ክባጽሖም ብወገንኩም ነዚ መደብዚ ክትርእይዎ እንከለኹም ላይክን ሸርን ክትገብርዎ፣ ክሳብ ሕጂ ነዛ ቻነልና፣ ቻነል ኤሪትሪያን ሚድያ ኔት ኣስመራ፣ ሳብስክራይብ ዘይገበርኩማ ዘለኹም ከኣ ሳብስክራይብ ክትገብርዋ ብምባል ደጊምና ብትሕትና ንሓተኩም። ናይ ሎሚ ሓፈሻዊ ትሕዝቶና ኣብዚ ዛዚምናዮ ኣለና። ዘለኣለማዊ ዝኽሪ ንስውኣትና። ሰላም ወሰናይ። ዓወት ንሓፋሽ።